ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ፈነወ ሬድዮ እዩ። መደባቱ ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ ይኸውን። ሬድዮ ንጋባእ ብ94.9 FM ለንደን ኦንታርዮ ካናዳ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ሰንበት ብኣቆጻጽራ ለንደን ኦንታርዮ ካብ ሰዓት 7 ክሳብ ሰዓት 8ን ፈረቓን ቅድሚ ቀትሪ ንሓደ ሰዓትን ፈረቓን ይፍኖ። ኣሰናዲኡ ዘቕርበልኩም ዘርኡ ገብረ የሱስ። ክቡራት ተኸታተልቲ፣ ናይ ሎሚ መደብና ካብቲ ዝቐጸለ ጃስት ሶሳይቲ ዝብል ኣብ ትሕቲ ዝብል ርእሲ ወግዕና ክቕጽል እዩ። ናይ ሎሚ ኣጋይሽና ከምቲ ኩሉ ግዜ ኣቶ ኪዳነ ሓጎስን ኣቶ ክብረ ኣብ ተስፉን እዮም። ኣብ መንጎ ንሕቶን ርእይቶን ግዜ ክህብ እየ። እትድውሉሉ ቁጽሪ 519-661-3600 እዩ። ክቡራት ኣሕዋት፣ እቲ ዝርዝር ናይ ሎሚ ወግዕና ከምቲ ኣብ ስኒትና ተመልኪቱ ዘሎ ብዝሕ ዝበለ ነጥብታት ዝሓዘ እዩ። ብዝከኣል መገዲ ሎሚ ክንሽፍኖ ተዘይክእልና ክቕጽል እዩ። ኣብ መጀመርታ ክሓተኩም ዝደሊ ንጋባእ ወዳቢ መትከልና ሲቪካዊ ሃገርነት እዩ ንብል እንታይ ማለትና እዩ? ናጻ ሕብረተሰብ ብኸመይ ትገልጽዋ ኣብ ውሽጢ እዚ ወዳዊ መትከል ንጋባእ? ኪዳነ። ኦኬ፣ የቐንየልና መምህር ዘርኡ። እሞ እቲ ሲቪካዊ ሃገርነት ሲቪላዊ ውደት ኣብ ሕጂ ኣብ ወጻኢ ብብዝሒ ኣብቲ ዳያስፖራ ሲቪል ሶሳይቲ፣ ሲቪል ሶሳይቲ ዝብል ኣሎ። እሞ ሲቪል ሶሳይቲ እንታይ ማለት እዩ? እቲ ሲቪካዊ ሃገርነት ክንብል ከለና እንታይ ማለትና እዩ? እንዲ ኸይዲ ኸይዲ ትሕቶ ምስቲ ነጻ ሕብረተሰብ ምህናጽ ዝብል ከነተኣሳስሮ ከለና፣ እቲ ቀንዲ ሕቶ ዜግነትን ዕልመናዊ መንግስትን፣ ዕልመናዊ ብትግርኛ እንታይ ክብሎ እየ፣ ካብ ዓረብኛ ዝተወርሰ እዩ፣ ዳርጋ ለሚድናዮ ኢና። እሞ ንጡፍ ሲቪል ሶሳይቲ ምህላው እዩ። ካብቲ ዘለናዮ ኣካይዳሲ ቅኑን መንገዲ ዝፍለ ናብ ሓድሽ ኩነታት ከመይ ንሰጋገር። ሕጂ ንሕና ሃገርና ለውጢ ጠኒሳ ኣላ በሃልቲ ኢና ንሕና። ብዛዕባ እቲ ክንሃንጾ ንደሊ ሕብረተሰብ፣ ነጻ ሕብረተሰብ ምህናጽ፣ እሱ እዩ እቲ ዘዋጽኣና። ነጻ ሕብረተሰብ ከመይ ይህነጽ? ከመይ ጌርና ኢና ነጻ ሕብረተሰብ ንሃንጽ? እቲ ዓብዪ ብድሆ ወይ ቻለንጅ ሕጂ ከመይ ጌርና ነጻ ሕብረተሰብ ንሃንጽ? ፍሉጥ ብጸሎት ኣይኮነን፣ ተፈቲኑ እዩ ብጸሎት። ብመርገም እውን ኣይኮነን፣ መረረኻ ብምግላጽ ተፈቲኑ እዩ። እዚ እውን ሓደ ጉጅለ ምጽእ ኢሉ ብስዕስዕ ኣቢሉ ነዚ ዘሎ ስርዓት ዲሞክራስን ፍትሕን ክዝርግሓልና ብኸምዚ መንገዲ እውን ኣይንርእዮን ኢና ንሕና። ብሓደ ጉጅለ እውን ተፈቲኑ እዩ። ብጸሎት ተፈቲኑ፣ ብመረረ ተፈቲኑ፣ ብሓደ ጉጅለ ተፈቲኑ። እሞ እቲ ዝሓሸ መንገዲ እንታይ እዩ? ባዕሉ ህዝቢ ኤርትራ ተላዒሉ ነጻ ሕብረተሰብ ባዕሉ ነጻነቱ ከረጋግጽ እዩ ናህና። እሞ ብኸመይ ይውደብ? ብኸመይ ዝኣመሰለ ጠመተ ይኸይድ? ብሲቪካዊ ሃገርነት። እሱ እንታይ ማለት እዩ? ነጻ ሓደ ካብቲ ቀንዲ ረቋሕታት ናይ ሲቪካዊ ዲሞክራሲያዊ ሕብረተሰብ ወይ ነፃ ሕብረተሰብ ነፃ ዜጋ ምፍጣር ማለት እዩ። ሕጂ ኣብዛ ዘለናያ ኤርትራ ሓደ ዜጋ ጥራሕ እዩ ዘሎ ኣብ ኤርትራ። ናይ ካልእ ዜግነት ዳርጋ ጨሪሱ የለን ወይ ስንኩል እዩ ክንብሎ ኢና። እሞ እቲ ዜግነት ክንብል ከለና ሲ እንታይ ማለትና እዩ? እዚ ኣገዳሲ ነጥቢ እዩ ክንምልሶ ዘለና። ክንሰግሮ ይንኽእልን ኢና። እዚ ጉዳይ እዚ ነፃ ሕብረተሰብ እንዳዛረብካ ጉዳይ ዜግነት ክሕለፍ ኣይክእልን እዩ። ካብቲ ቀንዲ መለለይ ናይ ነፃ ሕብረተሰብ ንጡፍ ዜግነት እዩ። እንታይ ማለትካ እዩ ንጡፍ ዜግነት? ሕጂ ዜግነት ስኒ ሓደ ኤውሮጳዊ ጠመት ኣሎ፣ ናቱ ታሪክ ኣሎ። ድሕሪ ሰውራ ፈረንሳ እታ ናይ ቀደም ዓለም ኣልጊሳ ኣብ ሓድሽ ዓለም፣ ኣብ ሓድሽ ምትርጓም ናይ ዜግነት እዩ ተኣትዩ ዘሎ ብሓፈሻ ማለት እዩ። ካልእ እቲ ሓፈሻዊ መኣዝን ከዓ ንሕና ናይ ገዛእ ርእስና ተመክሮ ንረኣዮ። ኣብታ ናይ ቀደም ኤርትራ ካብዛ ናይ ሕጂ ኤርትራ ዝሓሸ ትርጉም ናይ ዜግነት ነይርዎ ንብል። እንታይ ማለት እዩ? ንኣብነት ኣነ ኣብቲ ፓርት ኦፍ ኤርትራ፣ ኦፍ ኮርስ፣ ርግፅ ኣብቲ ዝዓበኹሉ ሕብረተሰብ ክርኢ ከለኹ እቲ ሕብረተሰብ ብሓደ ኮንስቲቱሽን ወይ ከዓ ብሓደ ኣገባብ ይመሓደር ነይሩ። ዋላ እኳ ኣብ ርእሲኡ ብእታ ናይ ቀደም ዓለም እውን ስቲል ኣብኡ ትንበር እምበሪ ናቱ ኣገባባት ነይርዎ። እቲ ውልቀ ሰብ ዋላ ብምልኦም እንተደይኮኑ ብሕጊ ይኸይድ ነይሩ፣ ብኣገባብ ይኸይድ ነይሩ፣ ትካል ነይርዎ። ንኩሎም ኣይማላእን ነይሩ። ደቂ ኣንስትዮ፣ ማእከላይ ዓልየት ዝብል ነይርዎ። እቶም ቀንዲ ነቲ ሕብረተሰብ ዘቆሙ እንዳታት ንበሎም፣ ጉጅለታት ንበሎም፣ ቀቢላታት ንበሎም ግን ይሳተፍዎ ነይሮም። እሞ እቲ ካይዶም ካብ እንታይ ነይሩ? በዚ ከምዚ ብኮንሰንሳስ ነይሩ። የርሓሰና የርሓሰና ከዱ ነይሮም። ዝያዳ እቲ ሕጂ ዲሞክራሲ ዝበሃል ብልፀት ነይርዎ። ከመይ ማለት እዩ? እንድሕር ብቮት ከይድካ ኣብ ሓንቲ ዓዲ እቲ ዝተሰዓረ ገና ነቲ ውሳኔታት ከዓናቕፎ ስለ ዝኽእል፣ ከምቲ ኔሬሬ ዝበሎ፣ "Our fathers sat under the tree until they agree" ኢሉ። ክሳዕ ዝሰማምዑ ይቕፅሉ። ኣብቲ ናህና ሕብረተሰብ ከዓ ንዓዳ ተጋጊኻ እንዳበሉ ሕራይ የብልዎ ነቲ ዝቃወም ዘሎ ሰብ በቲ ሓፈሻዊ ርእይቶታት ክኸይድ። ሽዑ የርሓሰና የርሓሰና ኢሎም ዳርጋ ብምሉእ ስምምዕ እቲ ውሳኔታት ከይተዓንቀፈ ግብሪ ይውዕል ነይሩ ማለት እዩ። እቲ ድኽመታቱ ፍሉጥ፣ ደቂ ኣንስትዮ ኣይሳተፍኦን ነይረን። እንድሕር ካብቶም ቀንዲ መስረትቲ ናይቲ ዓዲ ተኮይኖም ከዓ ማእከላይ ዓልየት። ማእከላይ እንታይ ማለት እዩ? ኣይምስቲኦም ኣይምስቲኦም ማለት እዩ። ካልእ ንኣብነት ኣብቲ ኣነ ዝዓበኹሉ ሕብረተሰብ ሰብ ወርቂ ዝበሃሉ ኣለዉ። መሬት ገዚኦም ኣብኡ ዝመፁ ዘይደቀባት። ሕጂ ገለ ፓርት ናይቲ ዜግነት፣ ገለ ፓርት ናይቲ ነፃነት ይብፅሖም እዩ፣ ይሳተፍዎ እዮም። ግን ኣብ ገለገለ ይክልክሎም እቲ ሕጊ። ንኣብነት ኳደረ ክወፁ ይክእሉን። እተን ደቂ ኣንስትዮ ሕጂ ብቐጥታ ደይኮነ ብተዘዋዋሪ ይሳተፍኦ። ሓደ ኣብነት ገልፀልኩም እንታይ ይበሃል ኣብቲ ከባቢ ኣነ ዝዓበኹሉ፣ ከም ሰርጤናስ ስርዓት ተመገልድም ኩርዓት ኢሎም ይዛረቡ። ሕጂ ነቲ ናይ ሰርጤናስ ወዲ ቅናሓይላይ ስርዓት ዝብልዎ ሰበይቲ እያ ቀንዲ ንዕኡ ትመኽሮ ነይራ። ሕጂ እቲ ሕገድ ከመልጋእ ኣብ ምምስራት ሕጊድ ከመልጋእ እታ በዓልቲ ቤቱ ንሰርጤናስ ወሳኒ ተራ ነይርዋ ይበሃል። ኣብነት ክገልፁ ከለዉ ኣቦታት እንታይ ይብሉ? ሓላው ምራኽሲ ሓንቲ መዓልቲ ፀባ ንዕኡ ትኸውን ኢሎም ወሲኖም መፂኦም። ላእ ተጋጊኹም ኢላ ኣይፋል። ክልተ መዓልቲ ረቡዕን ዓርብን እተን ፆም ነቲ ሓላው ምራኽ ይኹና ኢላ ወሲና። ሕጂ ቀንዲ ትገብሮ ነይራ ማለት ይሳተፍኦ ነይረን እየን ማለት እዩ። እቲ ንክገልፅ እየ። ሕጂ ኣብ ካልእ ቦታታት እውን ከምኡ በብቦትኡ ናቱ ብልፀታት ኣለዎ። ግን እቲ ማእከላይ ዓሌት ዶ፣ እዚ ዶ እንዳ ዝበሃል ነበረ፣ እዚታት ሕጂ እዚ ክንማልኦ ይንኽእል ኢና፣ ጸጽቡቑ ኢና ንማልኦ። ተጋደልቲ ከለና ዝከረኒ ኣደሮብ ዝበሃል ሓደ ወዲ መታሕት፣ ሃደንደዋ፣ ሕዳርብ ድዮም ዝበሃል ሃደንደዋ? ሕዳርብ። እዚ በዓል እቶም መራሕትና ወይ መራሕቲ እቲ ውድብ፣ እዚ ከምዚኦም እዮም፣ እዚ ከምዚኦም እዮም ኢሎም ከዋስኑ ሰሚዕዎም። ኣንታ ግደፉ። በታ ናይ ቀደም ኤርትራ እንድሕር ኬድና፣ ንስኹም ጸባ ሓሊብኩም ከተስትዩኒ ኣለኩም። ግን በዛ ናይ ሕጂ ኤርትራ ንኺድ፣ ንኹሉ ብማዕረ ንርኣዮ እዩ። ሕጂ እንታይ ማለት እየ? እቲ ዜግነት ሓደ ኣብታ ናይ ቀደም ኤርትራ፣ ካልኣይ ኣብ ምንታይ ክመዝኖ ዝብል ሰውራ ኤርትራ። ኣብ ሰውራ ኤርትራ ሕጂ ንኣብነት ኣብ ተጋድሎ ሓርነት ኤርትራ እንታይ ኣተኣታትያ? ኣብ መላእ ኤርትራ ነቲ መስፍናዊ ስርርዕ ክትሃርም ብምርጫ ሓድሽ ሽማግለታት ገይርኩም ተመሓደሩ። እዚ ንባዕሉ ዝርግሐ ናይ ዜግነት እዩ ንዓይ። ምጽእ ኢላ እዛ ጉጅለ ኢሳያስ ከኣ ብዋህዮ ከም ዝመሓደር ገይራቶ። ዋህዮ ማለት ናቶም ዝድግፉ ውሽጢ ውሽጢ ብዘይ ቅሉዕ ኣገባብ። ሕጂ እዚ ኣብነት እየ ዝገልጾ ዘለኹ፣ ታሪኻዊ ሓቂ እዩ፣ መረረ ናብ መረረ ይኣትዮ ኣለኹ ነዚ። እሞ እዚ ሕጂ ዜግነት ናይ ቀደም፣ ዜግነት ኣብ ግዜ ሰውራ፣ ኣብ ግዜ ሰውራ ሽዑ እንታይ ኢልና ወሲነን? እተን ክልቲኤን ውድባት ብማዕረ ንነፍሲ ወከፍ ሰብ ከም ሰብ ዝፈልጦ ሌላን ጉሌላን ደይብሉ ተባሂሉ፣ ዋላ ኣብ ምሕደራ ናይቲ መሬት እውን ከምኡ ምድልዳል መሬት ገለ ተባሂሉ ዜግነት ከይዱ። ካልእ ሸነኽ ዋላ እቲ ኢትዮጵያዊ መግዛእቲ ምስ መጸ ብፍትሃ ብሄር ገይሩ ከካይዶ ፈቲኑ ነቲ ሕብረተሰብ። እሞ ሓደ ካብቲ ንኢትዮጵያ ናብ ኮንስቲቱሽናል ሞናርኪ ዝደረኻ ስርዓተ ሕጊ ናይ ኤርትራ እዩ ይበሃል። ኣብ ግዜ ኮሎንያሊዝም ዋላ ኤውሮጳውያን ምስ ረኣይዎ ኣካያይዳ ናይ ህዝብና፣ ንኣብነት ሕጂ ቦታ እንታይ ይብሉ? ንዓና ነዞም ኤርትራውያን ኤሬትሮ ኢሉ ይጽውዓና ነይሩ። ንኻልእ ኣፍሪቃውያን ግን ኢንዲጂኖ ይብሎም። ሕጂ ነቶም ብዙሕ ብሕግታትና ተመሲጡ ስለ ዝነበረ ስርዓት ጥልያን፣ ኤውሮጳዊ ስርዓት፣ ኤሬትሮ ብስም ብኤርትራውያን ክፈልጠና ፈቲኑ። ነቲ ካልእ ክፍልታት ናይ ኣፍሪቃ ግን እንታይ ይብሎ ነይሩ? ኢንዲጂኖ። ኢንዲጂኖ ጥልያን ወዲ ተስፉ እዩ ዝፈልጥ፣ I think ኔቲቭ ማለት እዩ፣ ማለት ወደባት ማለት እዩ። ወደባት ማለት እዩ። ሕጂ ኣብቲ ግዜ ኮሎንያሊዝም ክንሪኦ ከለና እንግሊዛውያን ገና እቲ ሞናርክ ስለ ዝነበሮም ኣይተንከፍዎ ነቲ ስርርዕ ንሶም ዝሓዝወን ሃገራት ከም ዘለዎ ጭቅነት ገለመለ ኣኽቢሮም ይኸዱ ነይሮም። ፈረንሳውያን ካብ ፍሬንች ሪቮሉሽን 1789 እዩ ናቶም ዴክለሬሽን ነይሩ። ኣብዚ ንደሓር 250 ዓመት ይገብር። ሕጂ ዋላ ንኣፍሪቃ ክወሩ ከለዉ ጸሊም ፈረንሳዊ ክፈጥሩ ፍትኑ ነይሮም። ዋላ ኣብቲ ፓርላማ ናይ ፈረንሳ በዓል ሴዳር ሴንጎር ኣባላት ነይሮም። ሕጂ በብተመክሮም ይኣትዎ ነይሮም። ሕጂ እቲ ታሪክ ዜግነት ናብዚ ንምምጻእ እዩ። ሕጂ ካልእ ከኣ እቲ ኣድማሳዊ ሰብኣዊ ተመክሮ እውን ክኣትዎ። ሕጂ እቲ ዜግነት ናህና ተመክሮና ሒዙ ክመጽእ ኣለዎ። ተመክሮ ናይ ካልኦት ኣህዛብ ሒዙ ክኸውን። ነዚ ኩሉ ሓዋዊስካ እቲ ተኣሽሙ። ኣዘርዋይዝ እንተደይ ኮይኑ እቲ ዜግነት ብሓፈሽኡ ክልተ መልክዕ ኣለዎ ወይ ሰለስተ መልክዕ ክብሎ ክእል እየ። እቲ ሓደ ወግዓዊ ዜግነት። ወግዓዊ ዜግነት እንታይ ማለት እዩ? ወረቐት ትወሃብ። ሕጂ ኣነ ንስኻ ወዲ ተስፉ ካናዳውያን ኢና ብሕጋዊ ዘራርባ። ማለት መንነት ናይ ካናዳ ኣለና። ግን ማዕረ እትዮም ካናዳውያን እቲ ኣውራ ፈለግ ኣይትርጎምን እዩ ብግብሪ። እንታይ ማለት እየ? ዋላ ሕጂ ንደቅኻ፣ ንደቂ ተስፉ፣ ንደቀይ ኣብዚኣ ተወሊዶም ክነሶም በቲ ትዕይንታዊ ክብሎ ከለኹ ቪዥዋል ወይ ርኢ ምስ ኣበልዎም፣ ሓንቲ ካብ ዓዲ እንግሊዝ ዝመፀት 7 ወርሒ፣ 8 ወርሒ ዝገበረት ኣብዚ ዓዲ "Where are you from?" ትብሎም። እዚ ንባዕሉ ትሬት እዩ። ነቲ ናሕካ ዜግነት ተኣሽሙ ገብርዎ ኣለዎ ማለት እዩ። ካልእ እንተ ስራሕ ክትኣቱ ድዩ፣ እንተ ካልእ ድዩ? ንሕና ሕጂ ካናዳ ኮይና፣ ንሕና ካናዳውያን ዲና ኤርትራውያን ዝብል ሕቶ እንድሕር ኣልዒልና፣ እቲ ኤርትራውነትና ይኸብድ ካብቲ ካናዳውነትና። እንታይ ማለት እዩ? ባህላዊ ሸነኽ ኣለዎ እቲ ዜግነት፣ ባህላዊ ሸነኽ ኣለዎ። ስለዚ ተግባራዊ ሸነኽ ናይ ዜግነት ማለት እንታይ ማለት እዩ? እቲ ባህላዊ ሸነኹ፣ እቲ ወረቐታዊ ሸነኹ፣ መንነት ሸነኹ፣ እቲ ጸጋታት ሸነኹ፣ ሙሉእ ኣባል ናይቲ ፖለቲካዊ ኣካል ኮይንካ ክትከይድ ተኮይኑ፣ እዚ ንባዕሉ ርእሱ ዝኸኣለ ተኣሽሙ። ስለዚ እቲ ዜግነት ኣብ ኤርትራ ሓድሽ ዜግነት ክንብል ከለና እንታይ ማለት እዩ? ንኹሉ ብማዕረን፣ እንተ ብስምዒቱ፣ እንተ ብወግዓዊ መንነቱ፣ እንተ ብተግባራዊ ጸጋታቱ ነዚ ክሳዕ ክንደይ የማልእ እዩ እቲ ሕቶ። ምኽንያቱ ርኢ ኣቢሉ ሕጂ እቲ ዜግነት ከመይ ኣሎ? መጀመርያ ኤርትራዊ እንታይ ክትከውን ኣለካ? ኣብቲ ክሳዕ ክንደይ ናብ ህግደፍ ትቐርብ እዩ። ካብ ህግደፍ እንዳርሓቅካ እንዳርሓቅካ ክትከይድ ከለኻ ዜግነትካ ኣብ ሕቶ ምልክት ይኣቱ። ኣለኻ ዶ መምህር ዘሩ? እወ፣ እወ። ብመልክዕ ፈታውን ጸላእን ናይታ ኣብ ስርዓት ዘላ እዩ ተወዲቡ። ሕጂ መብዛሕትኡ ኤርትራዊ እንታይ ኮይኑ ተዋሲኑ ማለት እዩ። ገዲፍዎ ከይድ ማለት እዩ። ዋላ ውሽጢ እታ ውድብ ተሪኢኻ እውን፣ ከምቲ ዓንተወይ ዝበልኩ ሓደ እዩ ዜጋ። መንግስቶም ኣይመርፁ፣ ሰልፎም ኣይመርፁ፣ ጥራሕ ኣብኣ ከለዉ ክድግፉ ጥራሕ እዮም። ሕጂ እቲ ሕጂ ዘሎ ዜግነት የለን ዜግነት ክንብል ከማን ይሓይሽ። በቲ ናይ ቲፎዞ መልክዑ ወይ ንዓና መስል፣ ንዓና መስል ኢልካ ነቲ ኣብ ስርዓት ዘሎ በቲ ዘራግሓ ስልጣኑ ተመልኪቶም እዚ ናህና ይብልዎ፣ ሲምቦሊክ። ግን እዚ ኣብ ኤርትራ ዘሎ ስርዓት ወይ ኣካያይድኡ ኣተዓዳድልኡ ናይ ዜግነት ብዘይካ ንምእዙዝነት ዲዩቲስ እዩ ዝዝርዝረልካ። ንዓካ ጉቡኣት እዩ ዝዝርዝር እምበሪ መሰል ኣይነግረካን እዩ። ስለዚ እንታይ ኢና ንብል ዘለና? ሙሉእ ዜግነት ከመይ ነረጋግፅ? ሓደ፣ ሙሉእ ዜግነት እንታይ የድልዮ? ትካላዊ ኣካይዳ። ሙሉእ ዜግነት እንታይ ኢሎ? ንጡፍ ሲቪል ሶሳይቲ። እንታይ ማለትካ እዩ ሲቪል ሶሳይቲ? ሲቪል ሶሳይቲ ዶ? እወ። ሰለስተ ሴክተር፣ ብሰለስተ ሴክተር ይኸውን ሓደ ሕብረተሰብ። መንግስቲ፣ ቢዝነስ፣ ተረፈ ኩሉ ሲቪል ሶሳይቲ። ሲቪል ሶሳይቲ እንታይ ማለት እዩ? እታ ስድራ ቤት ሲቪል ሶሳይቲ እያ። ቤተ ክርስቲያን ሲቪል ሶሳይቲ እያ። እቶም ኣክቲቪስትስ ንሕና ሕጂ ኣባላት ናይ ሲቪል ሶሳይቲ ኢና። ጸሓፍቲ ኣባላት ናይ ሲቪል ሶሳይቲ እዮም። ማሕበር ተምሃሮ ኣባላት ናይ ሲቪል ሶሳይቲ እዮም። እኩብ ድምር ናይ ኩሉ ኣክቲቭ ንጡፍ ፖለቲካዊ ህይወታት እንታይነታት ኣብቲ ዓዲ ሲቪል ሶሳይቲ። ሕጂ ንጡፍ ሲቪል ሶሳይቲ እዩ ነቲ ዜግነት ሙሉእ ትርጉም ከትሕዞ ዝኽእል። እንታይ ማለት እዩ? ጸሓፋይ ተደልዩ፣ ነቓፋይ ተደልዩ። ረእይዎም ሕጂ ዘቕንእ ኣንፈታት ናይ ኢትዮጵያ ሕሉፍ ሓሊፎም ናብ ኤርትራ መጺኦም ኣቃውማ ስርዓት ናይ ኤርትራ ዝዛረቡ ኣለዉ ብጽሑፍ። ሕጂ ብሓደ ወገንሲ ኢትዮጵያ ቁሩብ ዕዳኣ ትኸፍል ኣላ ኢሉ ሓደ ካባና። እንታይ ማለት እዩ? ብደምና፣ ብደም መንእሰይና ንሃይለ ስላሴ ልጊስና ኣላ። ቅድሚ ኩሉ ህዝቢ ንዲሞክራሲ፣ ንመሰል ተቓሊስና። ብደምና ንደርጊ ልጊስና ኣላ። ብደምናን ብበኾራ ስልጣነናን ንወያነ ልጊስና ኣላ። ሕጂ ኢትዮጵያ ቆርቁርብ ትኸፍል ኣላ። ስርዓት ነጻነት ክትዛረብ ጀሚራ። ንመጀመርያ ግዜ እታ ዋህማዊት ኢትዮጵያ። ስርዓት ኢሳያስ ጉጉይ እዩ፣ ጉጉይ። ሕጂ ጽቡቕ ንፋስ ይመጸና ኣሎ። ኦፍ ኮርስ ሕውስዋስ እዩ። እቲ ካልእ ከዓ ንኤርትራ እንደገና ክመልሳ ይብል። ካብ ኣብይ ጀሚርካ ከምኡ ሕልምታት ኣሎ ሕውስዋስ። ግን እስኪ እቲ ጽቡቕኡ ኸ ንርኣዮ ተበልና፣ ጽቡቕ ንፋስ ይጸልወና ኣሎ ካብኡ። ሕጂ ኢሳያስ ከም ሙባረክ ዲ ክኸውን? ከም መን? I don't know፣ ሙባረክን ገለን ኣልዒሎም ወይስ ይብሉ ከም ሰዳምን ከም ቃዛፍን ክውዳእ ኢሎም ኢሳያስ ከም ዝውዳእ ይነግሩና ኣለዉ። ባዕልና እውን ፈሊጥና ኣለና። ተወዲኡ እዩ። ሕጂ ዋዳድኡ ናበይ ይብሉ ኣለዉ ሕጂ? ሚሎሶቪች ከ እንታይ ገይሩካ? ኦኬ፣ ኦኬ፣ መምህር ዘሩ። እንታይ ማለት እየ? ንጡፍ ሲቪል ሶሳይቲ ጸጋ ናይ ሕብረተሰብ ምዃኑ ንኸርኢ እየ ደምጽእ ዘለኹ። ሕጂ ማዕረ እቲ ነጻነት ናይቲ ውልቀ ሰብ ምዕባለ ክህሉ እዩ፣ ግስጋሰ ክህሉ እዩ፣ ሰላም ክህሉ እዩ። ሕጂ ክትዕና እንታይ ንሕና ንጋባእ? ፋሕፋሕ ከተብሉና እንዲኹም። ካብቲ መስፍናዊ ርእይቶ ዝተበገሰ ንህቢ ሓደ መራሒ እንድዩ ዘለዎ። ስለዚ ሓደ መራሒ ጠጠው ኣቢልና ኣሎ። ንስኹም እቲ ኣፍ ደገ ከፊትኩም ፋሕፋሕ ክተብሉና ኢኹም። ኖ፣ ኖ፣ ኖ። ምዝታይ፣ ምግባእ ናይ ኩሉ ህዝብና ሰላምን ቅሳነትን ምዕባለን እዩ ደምፅእ እምበሪ፣ ሽሻ እዩ ደምፅእ እምበሪ፣ ፋሕፋሕነት ኣየምፅእን እዩ። እዚኣ ቅድሚ ሕጂ ትሪት ጌርናያ ኢና ማለት ስኒ፣ እቲ ጉጅለ፣ እቲ ሽፍታ እዩ ንዓዲ ዝርብሻ እምበሪ፣ ባይቶ ኣይኮነን ንዓዲ ዝርብሻ ኢልና። ስለዚ ቅዩድ ኢሂን ምሂን ማለት እዩ። ኢሂን ምሂን እንዳበለት ትኸይድ ስድራ ቤት ድያስ ወይስ ብሓደ ደስፖት ትኸይድ ፋሚሊ እያ ሰላማዊትን ቅስንትን? ስለዚ እዚ ጉዳይ እዚ ነፃነትና፣ ነፃነት ውልቀ ሰብ ማለት እዩ። እቲ ሲቪካዊ ሃገርነት፣ ሲቪካዊ ሃገርነት እያ ማለት እዩ። ንጡፍ ሲቪል ሶሳይቲ ክከላኸለሉ ነቲ ውልቀ ሰብ፣ ባዕሉ እቲ ውልቀ ሰብ ነፃ ንነብሱ ክከላኸለላ። እ? ዕልመናዊ መንግስቲ፣ ዕልመናዊ መንግስቲ ማለትና ኸ እንታይ ማለት እዩ? ኤርትራ ከመይ ንጸድቕ ኣይኮነትን ተወዲባ ዘላ። ኤርትራ እቲ ህዝባ ከመይ ይነብር፣ ከመይ ናብሩ የመሓይሽ እዩ። ሕጂ ምፍላይ እታ ናይ ቀደም ዓለም እንተ ብኤውሮጳ እንተ ብሓበሻ እታ እያ ነይራ። እግዚኣብሄር ኣሎ፣ ድሕሪ እግዚኣብሄር፣ መራሒ ሃይማኖት ኣሎ፣ ድሕሪ መራሒ ሃይማኖት ንጉስ ኣሎ፣ ድሕሪ ንጉስ መስፍን ኣሎ። መሬትን ህዝብን ከዓ ናይዚኦም እዩ። ሕጂ ብሃይማኖታዊ መልክዕ ብዝዓዘዘ መልክዕ እያ ተሰሪዓ ነይራ። ሕጂ እቲ ሓዳስ ኤርትራ ሴኩላሪስት ክንብላ ከለና እንታይ ሃይማኖት ናቱ ቦታ ኣለዎ። ናይ ሃይማኖት እምነት ይህሉ፣ ናይ ሓሳብካ ምግላጽ መሰል ይህሉ፣ ፖለቲካዊ ሰልፍታት ይህልዋ። እቲ ውልቀ ሰብ ከምዚ ሕጂ ናይ በዓል ኢሳያስ ንክዳሎ ንናብራ ኣይኮነን ዝኸይድ፣ ክነብር እዩ ዘሎ ኣብኡ ተፈጢሩ ዘሎ። ሕጂ እዚ ዘሎ ውልቀ ሰብ ሕጂ፣ ብራዕዲ ዝተፈጥረ ውልቀ ሰብ ስለ ዝኾነ፣ ንመንነቱ፣ ንሃገራዊ መንነቱ፣ ንውልቃዊ መንነቱ ዝከላኸል መንእሰይ ኢና ክንፈጥር ንደሊ። ሕጂ ንመንነቱ ከይቃለስ፣ ንመሰሉ ከይቃለስ እንታይ ኢሎሞ? ብሒቑ ድያ ወተሱ? ብሒቑ ኢኻ ኣይተሰንከትካን ከነላድየካ ኢና። ከምታ ብሳሕል ዝሓለፍናያ፣ እስኻ ኸ እንታይ ኢሎሞ? ዕንጉለ፣ ደርጊ ድዘርኦ ዕንጉለ ኢለ። እቲ ነቲ ውልቀ ሰብ። ሕጂ፣ እቲ ሕጂ ኣብ ኤርትራ እቲ መንነት ንሕና ካብቲ ኮንቴክስት፣ ካብቲ ኩነታትና፣ ንነፍር የለና፣ ንህውትት የለና። በቲ ኮንቴክስት፣ በታ ዘለዋ ህዝቢ ኤርትራ ተጋቢኡ ናቱ ወርቃዊ ገምጋም ይድለ። ኤውሮጳዊ ክንከውን ኣይኮናን፣ ኤውሮጳውያን ክንከውን ኣይኮናን። ምኽንያቱ እቲ ኤርትራዊ ንስነት፣ ፍርቂ ፍርቂ እዩ። ፍርቂ ፍርቂ እንታይ ማለት እዩ? በቲ ዘዕበየና ሓውሲ መስፍናዊ ሕብረተሰብ ኣለና፣ ጌርና ይኸይድ። እቲ ንስነት ኣይደንቲቲ፣ ፐርሰናሊቲ ማለት እየ። እቲ ካልእ ከዓ፣ እቲ መንፀብረቕታታት ናይ ሓድሽ ተኣሽሙታት፣ ባህግታቱ፣ ሰውርኡ፣ ኩሉ እንታይ እዩ ነይሩ? ንመሰል፣ ንምዕባለ፣ ዘመናውነት ስለ ዝጸምእ ከም ዝበልናዮ ክጎይ እዩ ደዩ። በታ ባህግታቱ ገይራ ሓዳስ ኤርትራ ክትስራዕ ኣለዋ። ከመይ ንሰርዓ ሕጂ እዋናዊ ርእስቲ እዩ። ንህውትት የለናን። ወረ ገሊኦም ኣታ ደይ ተልግሱና ነቲ ሰብኣይ ካብ ሃለውለው ትብሉ። ሕጂ እቲ ሕቶ ነቲ ሰብኣይ ምልጋስን ዘይምልጋስን ኣይኮነን። ንሕና ከመይ ጌርና ሓድሽ ማቴርያል፣ ሓድሽ ሰብ፣ ሓድሽ ኣተሓሳስባ፣ ዝሰርሕ ኣተሓሳስባ ነታ ንብህጋ ዘለና ሓዳስ ኤርትራ። ሕጂ ተቆፂያ እያ ዘላ ኤርትራ፣ ኣብ ማእሰርቲ እያ ዘላ። እሞ ካብ ማእሰርቲ ፈቲሕና ነቲ ውልቀ ሰብ ተደይ ፈቲሕናዮ፣ ሓድሽ ባህሊ ተደይ ጌርና፣ ሓድሽ ኣረኣእያ ተደይ ኣቢልና፣ ነንሕድሕድና ተደይ ተኸባቢርና፣ ሓደ ሰብ ንበይኑ ነፃ ክወፅእ ኣይክእልን። እቲ ናፅነት ናይ ኩሉ እዩ። እንታይ ማለት እየ? ሓደ ንበይኑ ነፃ ክኸውን ኣይክእልን እዩ ብኤርትራ። ከባቢኡ እንድሕር ነፃ ተደይ ኮይኑ፣ ዝኾነ ክፋል ናይ ህዝቢ ኤርትራ እንድሕር ተገዲፉ ኣብቲ መስርሕ፣ እታ ኤርትራ ኣብ ጥዕና የላን ማለት እዩ። ሕጂ ኣነ ነፃ ኣብዚ ምስ ኩሉ ነፃ ዝኾኑ ውልቀ ሰባት፣ ካናዳውያን ኮይነ እየ ነፃነት ዝስምዓኒ። ኣብ ኤርትራ ከዓ ከምኡ ሓደ ሰብ ወይ ሓደ ጉጅለ ወይ ደጋፊ ናይ መንግስቲ ጥራሕ እንድሕር ሕጉስ ኮይኑ እታ ኤርትራ ሕጉስቲ የላን ማለት እዩ። ንቅድሚት ክትከይድ ኣይኮነትን። ስለዚ እሱ ማለት እዩ ብማዕረ ንኩሉ ምዕዳል። ሕጂ እቲ ንስነትና ይርዳእና እዩ። ንሕና ኣብ ምህውታት የለና። እንታይ ማለት እዩ? በታ ናይ ቀደም ዓለም መዕቀኒ ናይ ኩሉ እታ ጉጅለ እያ። ሕጂ እንታይ ደሊና ኣለና? መዕቀኒ ናይ ኩሉ እቲ ውልቀ ሰብ ክኸውን። ስለዚ ኢና ካብቲ ምንቅስቃስና ዲሞክራሲ ወይ መሰል ናይ ውልቀ ሰብ ጉዳይ እዩ ንብል። እቲ ጉጅለ ኸ? ጉጅለ ከዓ ይሳሰ። ብምንታይ? ብፖሊሲ፣ ብቅዋም። እዚ ክንምልሶ እንደለና። ሕጂ ንሕና ሓደ ፎርሙላ ኣብ ናይ ሓሳባት ዕዳጋ ተዋፊርናስ ከይድና ሸሚትና እዚኣ ተዋፅኣካ በዚኣ ከይድና ንቐብሎ የለና ንህዝቢ ኤርትራ። ካብዚ ዝረሓቕና ኢና። እንታይ ደኣ ተጋባእ እሞ ባዕልኻ ናድዮ ትፍታሕ። ምስ ተጋባእካ መራሒ ክትርኢ ኢኻ። ምስ ተጋባእካ መራሒ ርእይቶ ክህልወካ እዩ። እታ ቀንዲ ጠለብና ንሕና ወይ ድፍኢት ወይ ጎስጓስ ናህና እንታይ እዩ? ተጋባእ። ኒውትራል ኢና ንሕና ንኣትዎ ዘለና። ብዘይ ማርሻ ኢና ንኣትዎ ዘለና። ንዓ ከምዚኣ ኩን ከምዚኣ ኩን ኣይበልናዮን። ሕጂ ክውንነትና ባዕሉ እቲ ወርቃዊ ገምጋም ክበና እዩ። ጥራሕ ነፃ ውልቀ ሰብ ንብል ግን እዚኣ ግን ዝኾነ ክሕድገና ዘይክእል መሰል እዩ። ናህና ጉዳይ ስለ ዝኾነ፣ ብዛዕባና ስለ ዝኾነ። ሕጂ ነፍሲ ወከፍ ኤርትራዊ ብዛዕባ ክሕሰብ ኣይትፈራራሕ። ዘይምትእምማን ዶ ገለ ዶ ናብ ሰናይ ቀደም በዓትታት ምኻድ እንታይ እዩ? እታ ማእከላይ ስልጣን፣ እታ ናይ ሓባር መኣዲ ስለ ተሃርመት እዩ። ንሳ ተደይ ተሃሪማ፣ ንሳ ናይ ኩላህና ተኮይና ነንሕድሕድና ክንተኣማመን ኢና። እምበር ይርዳእና እዩ እቲ ቨርዥን ናይ ኤርትራውነት። ንዓይ እንታይ ማለት እያ ኤርትራ? ንሓደ ሃደንደዋ እንታይ ማለት እያ ኤርትራ? ንሓደ ሳሆታይ እንታይ ማለት እያ ኤርትራ? ንሓደ ወዲ ባፅዕ እንታይ ማለት እያ ኤርትራ? ንሓደ ወዲ ተሰነይ እንታይ ማለት እያ ኤርትራ? እቲ ተዓባብያና ንሕና እቲ ኣእምሮና ሲ መኽዘን ናይ ብዙሕ ርእይቶታት እዩ። ካብ ኣቦኻ ዝሰማዕካዮ ኣሎ፣ ካብ ተኣምኖ ሰብ ዝሰማዕካዮ ኣሎ፣ ካብ መፅሓፍ ዘዋህለልካዮ ኣሎ። ሕጂ መዓት መኽዘን እዩ ሒዙ ዘሎ። ሕጂ ምስ ተራኸብና ግን ከይዱ ከይዱ እንታይ ክኸውን እዩ? ክንፈ እዩ እቲ ኩነታት። በታ ናይ ሓባር ተሰማማዕናላ ኸዓ ንኤርትራ ክንሃንፃ ክንፍትን ኢና። እሱ ኸዓ ቀጻሊ እዩ፣ እቲ ወጥሪ ቀጻሊ እዩ። ወጥሪ እንታይ ማለት እዩ? ኣብ መንጎ ጉጅለን ውልቀ ሰብን። ሕጂ ኣብ ውልቀ ሰብ ዝተማእከለት ኤርትራ፣ ሓዳሽ ኤርትራ ክንሰርሕ ከለና ጽቡቅ ገይሩ ርዳእና እዩ ንንጋባእ። ንገለ ኣጸቢቑ ዘይክጥዕሞ ኽእል፣ ንገሌና ከዓ ዝበለጸ ኩነታት ክፈጥረሉ ኽእል። እሞ ነዚ ከዓ እንዳማራቃሕና፣ እንዳማራቃሕና እንዲ ዝበሃል። እዋ፣ ከምኡ እንዳገበርና ነዚ እንዳዓረናዮ፣ ኣብ ቀጻሊ ምዕራይ፣ ኣብ ቀጻሊ ሕውየት ከመይ ነእትዋ ንሃገርና? ትጀማምራና ግን ንሕና ከም ሞንትሪያል ኮይና ከም ኣብነት ይወተሱ ዝገልጸልኩም ነይሩ ናይ ትሩዶ ናይ ቀዳማይ። እምበር ናቶም ጉዳይ ናህና ጉዳይ ነንበይኑ እዩ። ብ1900 ዓሚ እዩ ወረ መስለኒ። ዓሚ ዝከረኒ ሲ ምርጫ ናይ ከተማ ሞንትሪያል ሽማግለ ነይሩ። ሓደ ካብቲ ዘካትዖም ነበረ ዓቢ ኣጀንዳ ናቶም እንታይ ነይሩ? እቶም ኣኻልብሲ ባይሊንጓል ምግባሮም። ምክንያቱ ብደገ ኮይኖም ስኒ ብፈረንሳ ጥራሕ ተተዛሪብካዮም እንግሊዝኛ ስለ ዘይሰምዑ ስኒ የብሉ የለውን። ሕጂ ጉዳዮም እሱ ስለ ዝኾነ ካልእ ዝተረፎም ስለ ንሕና ሕጂ፣ ብጉዳይ ገመል ወይ ብጉዳይ ኣድጊ ከም ቀዳምነት ወሲድና ክንካታዕ ኣይኮንና። እንታይ ማለት እየ? ማይ ድዩ ስኢኑ ዘሎ እቲ ህዝቢ? ብዝርግሐ ናይ ማይ ንካታዕ። ሕክምና ድዩ ስኢኑ ዘሎ እቲ ህዝቢ? ከም ቀዳምነትና ብሕክምና ንካታዕ። ጥራሕ እቲ ኤርትራዊ ውልቀ ሰብ ጓል ኣንስተይቲ ድያ፣ ወዲ ተባዕታይ ድዩ፣ ተጋዳላይ ድዩ፣ ዘይተጋዳላይ ድዩ፣ ከመይ ገይሩ ኣብ ቅድሚ ሕጊ ሓደ ኸውን? ከመይ ገይራ እታ መንግስቲ ከዓ እንታይ ኢልናዮ? እቲ ሲቪካዊ ሃገርነት ክንብል ከለና መንግስቲ ልክዕ ከምቲ ውልቀ ሰብ ብሕጊ ግዙእ ይኹን። ውልቀ ሰብ ብሕጊ ግዙእ እንዲ፣ መንግስቲ ከዓ ብሕጊ ግዙእ እቲ ትኸውን። ልክዕ ከምቲ ዜጋ ማለት እዩ። ሕጂ ርሕቀት መንግስቲ ካብቲ ውልቀ ሰብ፣ ሕጂ ኣብ ንብረቱ ኢዳ ተእቱ፣ ኣብ መንነቱ ኢዳ ተእቱ፣ ኣብ ምንታይ ከ ኢዳ ዘይተእቱ እዛ ሕጂ ዘላ መንግስቲ? ሕጂ ኢዳ ክንእክባ እሞ ብትካላዊ ካይዳ ከዓ ክንከይድ። ሓደ ካብቲ ቀንዲ መለለይ ናይ ሲቪካዊ ሃገርነት እንታይ እዩ? ብትካላዊ ካይዳ ምኻድ እዩ። ትካል ዶ ሰብ ይምርሓና ዝብል ሕቶ ከዓ ኣብዚ ሪዞልቭ እንታይ ማለት እዩ? ሕጂ እንታይ ንብል ኣለና? ሓውዘሩ እዛ እዋን እዚኣ ከደ ሸጠና፣ ኣብ ኣዋሳ ከምዚ ኢሉ፣ ኣብ ኣዲስ ኣበባ ከምዚ ኢሉ፣ ኣብ ከምዚ ኢሉ፣ ተሸቑሪርና ሜትና። ትካላዊ ኣካይዳ ዘዝህልወና ከምኡ ምገበርና ዶ ዘርኡ? ኣይምገበርናን፣ ምገጸምና ጽቡቕ ጌርና። ኣብ ጅቡኡ ስለ ዘለና ከምዚኣ ኮይኑ፣ ከምዚኣ ኢሉ፣ ዝበሎን ዘይበሎን እንዳጋነና፣ እንዳበልና፣ እንዳበልና ነጻነትና ከደት ዝኹሉ ደምና ዝኸዕናሉ። ስለምንታይ እዚ? ሕጋዊ ኣካይዳ ስለ ዘይብልና። እወ፣ ንዓቢ ሕጂ እሶም ይቋጻጸርዎ። ልክዕ ከም ናይ መለስ ትደግም ኣለኻ ብሎ ኣለዉ። እንደገና ኣብ ኲናት ክንኣቱ ኢና ብሎ ኣለዉ። ኢትዮጵያ ድላዮም ክዛረቡ ስለ ዝኽእሉ፣ ፓርላማ ስለ ዘለዎም፣ ኮሚቲ ስለ ዘለዎም። ሕጂ ስማዕ ሓውዘሩ፣ እዚ ትራምፕ ንኣሜሪካ ክፍትና ክእል ዶ? ኣይክእልን። ምኽንያቱ ሰልፍ ኮሬክቲንግ ሜካኒዝም ስለ ዘለዎም። ይዕዘብዎ ኣለዉ፣ ርእይዎ ኣለዉ፣ ክጉሕፍዎ እዮም። ትራምፕ ልክዕ ከም ናይ ኢሳያስ ስልጣን ደድህልዎ ኸ ወርሒ ምወሰደሉ፣ ናበይ ምሃለወ ሕጂ? ብትንትንትን ኣቢልዋ ኩሎም ጸለምቲ፣ ኩሎም እንታይ እዮም ዝበሃሉ እዞም ሂስፓኒክስ ንዓዶም ሰዲዱ ሓንቲ ናይ ጸዓዱ ተኣሽሙ ገበረ ነይሩ። ሕጂ እንታይ እቲ ትካል እዩ ከድሕና? ትራምፕ ክገብሮ ዝኽእል ውሱን እዩ። ስለምንታይ? ኣሜሪካውያን ስለ ዝኾኑ፣ ጸዓዱ ስለ ዝኾኑ ይኮነ፣ እንታይ ደኣ ኣገባብ ስለ ዘለዎም። ሕጂ ክሳብ ሕጂ ሓደ እቲ መስፍናዊ ባህልና፣ ክልተ ኣብ ቃልሲ ስለ ዝነበርና፣ ሓደ ዝተወደበ ሓይሊ መጺኡ ንሓዋሩ ከድሕኖ ይጽበ ኣሎ ሰብ። ትጽቢት ጠጠው ይበል። ምጽባይ ተኾይኑ ለማኒ እውን እኮ ዝሓደረ ድዩ ዝወሃብ፣ ሽሮ ዘላታ ድዩ ዝወሃብ፣ ንቕጽቲ ድዩ ዝወሃብ፣ ርሕስቲ ድዩ፣ እታ ዝተተኽበትሉ እዩ ዝኸይድ። ሕጂ እውን ናይ ለማኒ ዕድል ከየጓንፈና ንጠንቀቕ። ሕጂ ተሃዋሲ እዋን እዩ። እንታይ ንግበራ ሃገርና ንሓስበሉ፣ ንዛተየሉ፣ ሓድሽ ሕብረተሰብ ንሃንጸሉ እዋን እዩ። እሞ ብዜግነት፣ በታ ዜግነት ከም ሓንቲ ረቋሒ ብኣ ክውድእ ኣፍቅዱለይ። የቐንየለይ። ግርም፣ ኪዳነ የቐንየልና። ክብረኣብ እስኪ ቀጽል። እወ፣ ኣብ ዝሓለፈ መደረ ናትና ጃስት ሶሳይቲ ኢልና ጸኒሕና። እዋናዊ ምዃኑ እውን ኣርኢና። ካብኡ ሓሊፉ ኸዓ ተመክሮታት ናይዘን ማቹር ዲሞክራሲስ ርኢና። ንኡ ክንርኢ ከለና ካብኡ ክንቀድሕ ማለት ኣይኮነን። ከመይ ጌርካ ከም ትጥቀመሉ ካብኡ ንክንመሃር እዩ። ንምንታይ ኤርትራዊ፣ ኤርትራዊ፣ እዚ ባ ኤርትራዊ፣ እዚ ናይ ፈረንጂ፣ እዚ ንኣና ኣይጠቕመናን እዩ ገለ ምባል ወላ ሓንቲ ከምኡ ዝበሃል ነገር የለን። ወይ ኣምር ኣለካ ወይ የብልካን፣ ወይ ትመሃር ወይ ደንቆሮ ኢኻ። እዚኣ ክሊር እያ። ስለዚ ኤርትራዊ ዝበሃል ነገር እንተ ደኣ ኣልዩ ኮይኑ ክንጥቀመሉ ኢና። ካብ ካልኦት ክነምፅኦ ዝግባኣና ነገራት እንተልዩ ከዓ ክነምፅእ ኢና ማለት እዩ። ሕጂ ብዛዕባ ስቴት ኢና ንዛረብ ዘለና፣ ብዛዕባ ሃገር ኢና ንዛረብ ዘለና። ሕጂ እቲ ናይ ሃገር ኤርትራዊ ሃገር ክንመርፅ ኦኬ፣ ኤርትራዊ ሃገር ክንሃንፅ ግድነት እዩ። ግን ከመይ ጌርካ ኢኻ ትሃንፆ? እዚ ምፍላጥ ከድሊ እዩ። ዜጋ ከመይ ገይሩ እዩ ዝራኸብ? ከመይ ዓይነት መንግስቲ እዩ ዘድልየና? እዚታት ኩሉ ሳይ ናይ ኤርትራ ኩሉ ገለ ደይና ቋሽሽና ነቲ ናይ ምዕራባዊ ዓለም ወይ ናይቲ ምስራቃዊ ዓለም ናትና ክንገብር ኢና ዝበሃል ነገር የለን። ኣነ ዝገርመኒ ሓደ ናይ ሓደ ኣምሓራይ ጋዜጠኛ እውን ኣውፅእዋ። ንኢሳያስ እንታይ ዓይነት ናይ ኢኮኖሚክ ፖሊሲ ኢኻ ክትጥቀም? ከመይ ዓይነት ታሽም ኢኻ ክትጥቀም? ከመይ ጌርካ ኢኻ ነቲ ኢኮኖሚ ናይቲ ሃገር ክትሰርዖ ኢሎም ምስ ሓተትዎ እንታይ ኢሉ? ኣነ እዚ ካፒታሊዝም ዶ ሶሻሊዝም ዶ ዝበሃል ነገር ክግደሰሉ፣ ብዙሕ ዘገድሰኒ ነገራት ኣይኮነን። ኣነ እታ ኢኮኖሚክስ ማለት እኮ ምፍራይ፣ ምዕዳል። ዘድልየካ ኻ ምጥቃም፣ ካብኡ ንላዕሊ እንተለካ ኻ ምሻጥ። እዚኣ እኮ እታ ኢኮኖሚክስ። ኣነ በዚኣ እየ ዝኸይድ ኢልዎ። ሕጂ እኮ እዩ እዚ። ሕጂ እቲ ኣምሓራይ እንታይ ኢሉ? እዚ ርእዮት ዘይብሉ፣ ርእይቶ ዘይብሉ ወይ ከ ራእይ ዘይብሉ ዓይነት መራሒ ከምዚ ኣብ ዓለም ኣይተራእየን ኢልዎ። ሕጂ ኤርትራ ብዘይ ራእይ እያ ትኸይድ ዘላ ኢሉ ደምዲሞ ማለት እዩ እቲ ጋዜጠኛ ኣምሓራይ። ሓቁ እዩ። ሕጂ ንሕና ጃስት ሶሳይቲ ክንብል ከለና ፋሕፋሕ ስለ ዝበልና እዩ። ክረኽበና ስለ ዝኽእል፣ ገለገለ መትከላት ስለ ዘለዉ ዘድልየና እዚ ስለ ዝኾነ እዩ እምበር ናይ ጭርሖታት ክንጭርሕ ኢልና ኣይኮናን። ሕጂ ኣብቲ ጃስት ሶሳይቲ ሓደ ካብቲ ቀንዲ ኣገደስቲ ነገራት ናቱ ሕቶ ናይ ዜግነት እዩ። ዜጋ እዩ፣ ክዳነ ክገልፆ ዝፀንሐ። ኣነ ቁሩብ ኣብቲ መትከላት ክምለስ። ሕጂ ሓደ ካብቲ ቀንዲ ነገራት ኣብ ጃስት ሶሳይቲ እንታይ እዩ እንድሕር ኢልና፣ ቻርተር ኦፍ ራይትስ ኤንድ ፍሪደም። ሕጂ ነዚኣ ቁሩብ ብሲምፕሊፋይድ ብዝኾነ መንገዲ ከቕርባ። ሕጂ ሓደ ቻርተር ኦፍ ራይትስ ኤንድ ፍሪደም ኣብ ሓደ ዲሞክራሲ ወይ ኣብ ሓደ ዲሞክራሲያዊ ኣገባብ ኣሰራርሓ ዝጥቀም ሕብረተሰብ ብጣዕሚ ብጣዕሚ ኣገዳሲ። እንድሕሪ ቻርተር ኦፍ ራይትስ ኤንድ ፍሪደምስ ዘይብልካ፣ ልክዕ ከም ሓደ ብሽክሌታ፣ ፔዳልስ ዘይብሉ ብሽክሌታ ከምኡ ኢኻ ማለት፣ ስልካ ሓደ እንታይ ሽሙ ትገብር። ስለዚ ቻርተር ኦፍ ራይትስ ኣገዳሲ እዩ። ኣብ ሓደ ዲሞክራሲ እቲ ህዝቢ፣ እቲ ዊል ናይቲ ህዝቢ ወይ እቲ ድሌት ናይቲ ህዝቢ እዩ ነቲ መንግስቲ ስልጣን ዝህቦ። እቲ ምርጫታት ከዓ ፌር፣ ፍሪ ኤንድ ፌር ክኸውን እንድሕር ኮይኑ፣ ግድነት ቻርተር ኦፍ ራይትስ ኤንድ ፍሪደምስ ክህሉ ኣለዎ ማለት እዩ። ሕጂ እቲ ቻርተር ኦፍ ራይትስ ኤንድ ፍሪደምስ ንኣብነት ኣብ ካናዳ ኣብቲ ኮንስቲቱሽን ሕሉይ ፓርቲ፣ ቢግ ፓርቲ ናይቲ ኮንስቲቱሽን እዩ። ከምቲ ዝሓለፈ ግዜ ዝገለፅናዮ። እቲ ኮንስቲቱሽን ከዓ እንታይ እዩ እንድሕር ክንብል ኮይና፣ እቲ ናይ ሕግታት፣ እንታይ ሽሙ፣ ሓደ መፅሓፍ እዩ። እቲ ሕግታት ከመይ ገይሩ ከም ዝሰርሕ ኣብቲ ሕብረተሰብ ማለት እዩ። እቲ ዝተፈላለየ ዓይነት፣ እቲ ዝተፈላለየ ሌቨልስ ናይ ጋቨርንመንት ወይ እቲ ደረጃታት ናይቲ መንግስቲ፣ እቲ ፌደራል ድዩ፣ እቲ ፕሮቪንሻል ድዩ፣ እቲ ሲቲ ሙኒሲፓል ድዩ፣ እዚታት ገለመለ ኩሉ ሓላፍነቱ እንታይ ምዃኑ ዝገልፅ እዩ። ካብኡ ሓሊፉ ከዓ እቲ ኮርትስ ወይ ከዓ እቲ ቤት ፍርድታት እንተኾነ፣ እቲ ሱፕሪም ኮርት፣ እዚታት ኩሉ ናቱ ሮልስ እንታይ ምዃኑ ዝገልፅ እዩ። እቲ ኮርትስን እቲ ዝተፈላለዩ ሌቨልስ ናይቲ ጋቨርንመንት ከዓ እንታይ እዩ ዝገብር? ሕግታት ይኹን ሰርቪስስ ይኹን ናብቲ ሕብረተሰብ እዩ እንታይ ዝገብር። ሕጂ እቲ ቻርተር እስካ፣ እቲ ቻርተር ነቲ ፍሪደምስ ወይ ነቲ መሰላት ናይቲ ሕብረተሰብ ብምሉእ ዘርዚሩ እዩ እንታይ ዝገብር። ሕጂ እቲ ኮርትስ ነዚ ኢንተርፕሬት ዝገብር ወይ ብኡ ኣብኡ ተመርኩሱ እዩ እቲ ሕግታት ዘውፅእ። እቲ መንግስቲ እውን እንተኾነ ኣብኡ ተመርኩሱ እዩ ሕግታት ዘውፅእ ማለት እዩ። ሕጂ እቲ ፕሮቴክትድ፣ እቲ መሰላት ኣብቲ ቻርተር ፕሮቴክትድ ዝኾነ ንኣብነት እንታይ እዩ እንድሕር ክንብል ኮይና፣ ሕጂ ፍሪደም ኦፍ ኮንሽንስ፣ ፍሪደም ኦፍ ሪሊጅን፣ ፍሪደም ኦፍ ቶት፣ ቢሊፍ፣ ኦፒኒየን፣ ኤክስፕሬሽን፣ ፍሪ ፕሬስ፣ ከምኡ ፍሪደም ኦፍ ኣሰምብሊ፣ ፍሪደም ኦፍ ኣሶሲዬሽን፣ እዚታት ኩሉ እዚ ፍሪደምስ ኢልና ንዛረበሉ፣ እዚታት ኩሉ እቲ ቻርተር ክሊር ዝተፃሕፈ እዩ። እሞ እዚ ከዓ እቲ ሲድስ ናይቲ ዲሞክራሲ ወይ እንታይ ኢና ንብሎ፣ እቲ ፈልሲ ናይቲ ዲሞክራሲ እዩ። እዚ እቲ ነቲ ዲሞክራሲ ህይወት ዝህቦ ማለት እዩ። ሕጂ እቲ ህዝቢ ከም ድላዩ ክእከብ፣ ርእይቶኡ ክገልፅ፣ እቲ መንግስቲ ወይ ብሰላማዊ ሰልፊ ድዩ ወይ ብገለ ድዩ ወይ ክወቕሶ ወይ ከዓ ክሕግዞ ማለት እዩ፣ ሰፖርት ክገብሮ መሰል ይህልዎ ማለት እዩ። እቲ መንግስቲ ከዓ እቲ ህዝቢ ክሳዕ ዝድግፎ ጥራይ እዩ ክፀንሕ ዝኽእል። እንድሕር ገለ ካብዚ መሰላት እዚ እንድሕር ዘይብልካ፣ ንኣብነት ኣብ ኪባ እዚ መሰላት እዚ የለን። እቲ ናይ ካስትሮ መንግስቲ ን50 ዓመት ክሳዕ ሎሚ ንሱ እዩ ዘሎ። ስለዚ እቲ መንግስቲ እንተ ደኣ ብድልየት ናይቲ ህዝቢ ዝኸይድ እንድሕር ኮይኑ፣ ህዝቢ እንድሕር ዘይደልዮ ይቕየር፣ ካልእ መንግስቲ ከዓ ይመፅእ። ብከምዚ እቲ ማቹር ዲሞክራሲ ሞር ማቹር እናኾነ ዝኸይድ። እሞ እቲ ቻርተር ሲ ዓቢ ግደ ኣለዎ ማለት እዩ። ህይወት ናይ ውልቀ ሰብ ይኹን ኣብቲ ህይወት ናይታ ስቴት። ድሓር እቲ ቻርተር፣ እቲ ናይ ነፍሲ ወከፍ ሰብ ኣብ ቅድሚ ሕጊ ማዕርነት የረጋግፅ። እቲ ኢንዲቪጁዋል ፕሮቴክት ይገብሮ፣ ብዘይ ዝኾነ ይኹን ዲስክሪሚኔሽን ማለት እዩ። ዝኾነ ይኹን ክሱስ ከዓ ፌር ትራየል ይህልዎ ማለት እዩ። Which means ጠበቃ ኣለዎ፣ ይግባይ ኣለዎ፣ ሕቶ ኣለዎ። ነፍሲ ወከፍ ሰብ ከዓ ራይት ናይ ላይፍ፣ ሊበርቲ ኤንድ ሴኩሪቲ። ሴኩሪቲ ናትካ ሕሉው እዩ ማለት እዩ። ብፍርሒ ኮንካን ትነብር፣ ኣባል ናይቲ ሃገር ስለ ዝኾንካ ኢኻ ትነብር፣ ከይፈራሕካ። ምስቲ መንግስቲ ከዓ በተን ኦፊሻል ላንጉጅ ኮሚኒኬት ይገብር ማለት እዩ። ሕጂ እንታይ እዩ እዚ ኩሉ ዝገልፆ ዘለኹ? እዚ እቲ ቻርተር ኢን ናትሸል ወይ ብሕፅር ዝበለ። ብሕፅር ዝበለ መንገዲ። ሕጂ እንታይ ማለት እዩ? እቲ ቻርተርን ኮንስቲቱሽንን ከም ሓንቲ ፈልሲ ናይ ሓንቲ ገረብ እናጠጠዐ ዝነብር ንቓፅ ሓደ ነገር ሓንቲ ኣብ ዝተፃሕፈ ዘይቅየር ኣይኮነን፣ ይቅየር እዩ። ንኣብነት ሱፕሪም ኮርት ኩሉ ግዜ ሓድሽ ውሳኔታት ክወስድ ከሎ ቻርተር እናማዕበለት ኣብታ ቻርተር እዩ ዝፅፍር እናማዕበለት። ንኣብነት ጌይ ራይትስ ቅድሚ ሕጂ ይነበረን። እዚ ጌይ ማሪጅ ኣብ ካናዳ ብኮርት እዩ ተወሲኑ። ፓርት ናይቲ እንታይ ትኸውን ማለት እዩ። ፓርት ናይቲ እንታይ ድሓር ኮን ኣመንዲንግ ፎርሙላ ኣለዎ። ንኻ እንታይ ማለት እዩ? ኣብ ዝተፈላለየ ግዜ በቲ ፓርላማ ማለት እዩ። ኣብ ፓርላማ ይቕየር ይምዕብል። ሕጂ ሓደ ነቓፅ እንታይ ሽሙ ይኮነን ማለት እዩ። ሕጂ እዚ እቲ ቻርተር ክንብል ከለና፣ ሕጂ ቻርተር ስልካ ሓደ ቻርተር ይበሃል። እዘን ንኣብነት ናይ ተቃውሞ ውድባት ሕጂ ቻርተር ኣለና ብላ። ሓደ ቻርተር ብቻርተር ኢና ንራኸብ ገለ ማለት ግርም እንኳዕ ተራኸብክን። ግን ንሰን ዘየስተውዕላሉ ዘለዋ እዘን ናይ ተቃወምቲ ውድባት ኣብ ሶርያ ኤርትራ ዘለዋ ክንዲ ንፀላእየን ወይ ከዓ ነቲ ናይ ኢሳያስ መንግስቲ ንምቋም ወይ ከዓ ንምቅላስ ዘሕልፎ ነንሓድሕደን ንክራኸባ ወይ ዝራኸባሉ ነገራት ክደልያ ዘጥፍኦ ግዜ በዝሕ። ድሓር ሓንቲ ምስ ተራኸባ እሞ ሓንቲ ነገር ተሰማምዐን ድሕር ረኺበን ከዓ ኦኬ ቻርተር ኣፅዲቕና ብላ 10 ዓመት ይኸዳ ሓንቲ ከይገበራ ማለት እዩ። ሕጂ እዚ ቪሸስ ሰርክል እዩ፣ ንቕድሚት ዝሰድድ ኣይኮነን። ሕጂ ቻርተር ኣገዳሲ እዩ። እቲ ቻርተር ነቲ ሩል ኦፍ ጌም ይነፅሮ፣ ቦታ ናይቲ ኢንዲቪጁዋል የርእዮ፣ ነቲ ኢንዲቪጁዋል መሰል ናቱ እንታይ ሽሙ ይሕብሮ፣ ካብ ሓሊፉ ከዓ ከመይ ገይሩ ከም ዝሕሎ ይሕብር ማለት እዩ። እዚ እቲ ጃስት ሶሳይቲ መሰረት ናቱ፣ እቲ መሰረት ናቱ እቲ ኢንዲቪጁዋል እዩ። እቲ ዲሞክራሲ እውን እንተኾነ ናይ ኢንዲቪጁዋል ኢልና። ቻርተር ከዓ እምበኣርከስ ነቲ ኢንዲቪጁዋል ቦትኡ መሰሉ እቲ ናቱ ኤሪያ ኦፍ ፍሌክሲቢሊቲ እዚ ኩሉ ትሕብሮ ማለት እዩ። ሕጊ ከዓ ትከላኸለሉ፣ ከይዕመፅ ከይዕምፅ ብክልቲኡ ሸነኽ እቲ ናቱ ኦብሊጌሽንስ ትሕብሮ፣ እቲ ናቱ መሰል ከዓ ትሕብሮ ማለት እዩ። ስለዚ ቻርተር ክንብል ከለና እዚ ማለት እዩ። ካብኡ ሓሊፉ ኮንስቲቱሽን ክንብል ከለና፣ ኣይ ሆፕ ኣብ ኔክስት ብዛዕባ ኣድላይነት ናይ ኮንስቲቱሽን ሓደ ከም ኣርእስቲ ክነውርዶ። ሎሚ ግን ቁሩብ እቲ ኮንስቲቱሽን እንታይ እዩ? ነዚ እውን ቁሩብ ታሽማ ኣነ ፔዳጎጂካል ክኸውን ደልየ ኣይኮንኩን ሎሚ። እንታይ ደኣ እዚ ኣገዳሲ ነገራት ብዙሕ ግዜ ንጥቀመሉ ስለ ዝኾንና ብፈኩስ ወይ ከዓ ብቐሊል ኣገባብ ከመይ ገይሩ ከም ዝግለጽ ንምሕባር ዝኣክል እዩ። እሞ ክንጥቀመሉ ከለና ከማን ንምብርሁ ዝኣክል እዩ እቲ ታሽሙ ዘምፅኦ ዘሎ። ሕጂ ኮንስቲቱሽን ክንብል ከለና ሓደ ስቴት ንኡ ኮንስቲቱት ዝገብሮ እቲ ዝተፈላለየ ዘቑሞ ዘቑሞ እቲ ፓርት ናቱ ማለት እዩ። ሕጂ እቲ ዝተፈላለየ ፓርት ነቲ ስቴት ዘቑሞ እንታይ እዩ? ተሓጋዚ ኣካል፣ ተፈፃሚ ኣካል፣ እቲ ሕግታት ዘፅድቕ ኣካል፣ እዚታት ኩሉ ማለት ናይ እዚ እቲ ታሽሙ ዝገብሮ። ካብ ሓሊፉ ከዓ እቲ ሲቲዘን ዘሎ ማለት እዩ። እታ ስቴት ከዓ ኮምፕሊት ትኸውን እዚታት ዝህልዋ ማለት እዩ። ሕጂ ሓንቲ ኣገዳሲት ነጥቢ ኣላ ኣብዚ ናይ ሎሚ ክሪኣ ዝደሊ፣ እታ ከዓ እንታይ እያ? እቲ ስትራቴጂክ ቲንኪንግ ቨርሰስ እቲ ኮንስቲቱሽን። ሕጂ እቲ ናይ ስትራተጂ ዓለም ወይ ፊልድ፣ እቲ ቢግ ፒክቸር ማለት ቢግ ኦብጀክቲቭ፣ እዚ ኣገዳሲ እዩ። ኩሉ ግዜ ኣጠማምታ ናትና ከዓ ከምዚ ናይ 5 ዓመት ሕጂ 10 ዓመት ዋላ እንተኽኢልና ክሳብ 50 ዓመት ድሕሪ ሕጂ እውን ክንርኢ ክንፍትን ኣለና ማለት እዩ። እንድሕር ከምዚ ዘይጌርና ክኢልና እንታይ ሽሙ ክንከውን ጠበልበል ክንብል ኢና ማለት እዩ። እዚ ሕጂ ዘለናዮ ኩነታት እውን ክንፈልጦ ይንኽእልን እዩ። እዚ ንሕና ኣብቲ ዞናና ሓደ ብጣዕሚ ንእሽተይ ንጣብ ኢና፣ ብጣዕሚ ንእሽተይ ክንጥንቀቕ ዘለና። ኣብቲ ከባቢና ከዓ ናይቲ ቢግ እንታይ ሽሙ ስቴትስ ናይ ዓለም ቢግ ኢምፐራቲቭ ወይ ቢግ ኢንትረስት ኣብቲ ከባቢና ይዝንብሎ። ቅድሚ ሕጂ ኣብቲ ጂኦፖለቲክስ ዝብል ኣርእስቲ ናህና እዚ ኣስፊሕና ገሊፅናዮ ነርና። ሕጂ ንሕና ንእሽተይ ሓደ ዲክቴተር ኣሎ ኣብቲ ከባቢ፣ ሓንሳእ ምስቲ ሓንሳእ ምስቲ ጠበልበል ዝብል ኣካርዩ ክነብር ዝፍትን ማለት እዩ። እዚኣ እያ እታ ኩነታት ናህና ንእሽቶ እያ። ስለዚ እንድሕሪ ሕጂ ነዚ ነገራት እዚ ብልክዕ ርኢናዮ ነቂሕና ተስቲእና ሃገርና ክንሃንፅ እንድሕር ዘይጀሚርና ክንጠፍእ ንኽእል ኢና። እዚኣ ክሊር። ቅድሚ ሕጂ እንታይ ነርና? ድኹም ስለ ዝነበርና ተቆሪንና። ምእንቲ ምንታይ? ምእንቲ እቲ ቢግ ፒክቸር፣ ቢግ ኢንትረስት ናይ በዓል ኣሜሪካ ምእንቲ ጥቕመን ኢና ንሕና ናብ ኢትዮጵያ ተቆሪና እምበር ኢትዮጵያ ቤና ዓቕማ መፅያ ንዓና ክታሽፉ ትገብረና። ንልታ ካባና ትድሕር ነይራ። ቅድሚ ሕጂ ክሊር ገሊፅናያ ነርና ማለት እዩ። እሞ እቲ ስትራቴጂክ ቲንኪንግ is very very important። ሕጂ ንኣብነት እንድሕር ክንርኢ ኮይና ነዚ ክሳዕ ክንደይ ኣገዳሲ ምዃኑ ኣቨሬጅ ላይፍ ስፓን ናይ ሓንቲ ስቴት ክንደይ እንድሕር ክንብል ከና 60 ዓመት። ሶቪየት ክንደይ ገይራ? 70 ዓመት። ድሕሪ 70 ዓመት ፋሕ ኢላ። ሕጂ ገለ ገለ ናይ ብሓቂ ኣብዚ ፊልድ እዚ ዕምቆት ዘለዎም ሰባት እዞም ብዙሓት ንኣብነት በዓል ኮርያ፣ ሆንግ ኮንግ ገለ መለ እዚኣተን ኣብዚ ክሳዕ ዝመጨረሻ ሴንቱሪ ከማን ኣይክፀንሓን እየን ይብሉ። ሕጂ እንታይ እዩ ማለት እዚ? እቲ ኩነታት ኩሉ ግዜ ተቐያራይ እዩ። እቲ ኢንትረስት፣ እቲ ቢግ ኢንትረስት እስቲ ነቲ ንእሽ ዝበለ እንታይ ሽሙታት ይበልዖ እዩ። እዚ ታሪክ ናይ ጉዕዞ ናይ ወዲ ሰብ እዩ ማለት። ሕጂ እቲ ዝቕይሮ ነገራት እንታይ እንድሕር ክንብል ኮይና ሓንሳእ ኢንሱሬክሽን ኣሎ፣ ሓንሳእ ውግእ ኣሎ፣ ሬቮሉሽንስ ኣሎ፣ ካታክሊዝምስ ኣሎ፣ ኣክሲደንትስ ኣሎ፣ ነግሊጀንስ እውን ወይ ሰሴሽን። ሕጂ ንሕና እታ ሓንቲ ነገር ክንጥቀቐላ ዘለና ካብዚ ኩሉ እንታይ? ነግሊጀንስ። ንሕና እቲ ናትና ኩነታት ሕጂ ብፅሞና እንድሕር ደይርኢናዮ፣ ሱቕ ኢልና ክኸይድ እንድሕር ገዲፍናዮ እዚ ኩነታት ማለት እዩ፣ ናይ ኢሳያስ ኣብ ስልጣን ምንዋሕ ንህላዌ ናይ ኤርትራ ሓደገኛ እዩ። ናይ ኢሳያስ ኣብ ስልጣን ምፅናሕ ካብ ብሕጂ ንኔው ንህልውና ናይ ኤርትራ ሓደገኛ እዩ ዝብል ርእይቶ እዩ ዘለና። ስለዚ እዚ እቲ ብሓደ ሸነኽ ማለት ካብኡ ሓሊፉ ብዛዕባ እቲ ጃስት ሶሳይቲ ክንዛረብ ከለና ዘይተንከፍናዮ ዓበይቲ ርእስታት ኣሎ። ንኣብነት እንታይ ኣሎ እንድሕር ክንብል ከለና ኢኮኖሚክ ጃስቲስ ኣሎ፣ ሶሻል ጃስቲስ ዝበሃል ነገር ኣሎ። ሕጂ ንኣብነት ሶሻል ጃስቲስ ከም ሙቭመንት ኣብ ወስተርን ወርልድ ዳርጋ ንሓደ 200 ዓመት ዝተኻየደ ምንቅስቃሳት እዩ። ሕጂ ገለ ገለ ካብቲ ዘዐወቶ ነገራት እንድሕር ክንብል ከለና ኣብዚ ዘበን እዚ ዳርጋ ከም ሪያሊቲ ተቐበሎ እቲ ሕብረተሰብ ወስተርን ወርልድ ማለት እዩ። እዚ ናይ ጌይ ራይትስ ይኹን ናይ ዊመንስ ራይትስ ይኹን ካልእ ራይትስ ሕጂ ሕጂ ሞር ኣብቲ ኮንስቲቱሽን እናፀደቐ ዝኸይድ ዘሎ ሓደ ካብቲ ውፅኢት ናይቲ ሶሻል ጃስቲስ ሙቭመንት እዩ ማለት እዩ። እቲ ናይ ኢኮኖሚክስ ጃስቲስ ክንብል ከለና ከ እንታይ ማለት እዩ? ብሓፂሩ እቲ ነቲ ድኹም ሸነኽ ናይቲ ሕብረተሰብ፣ እቲ ሕብረተሰብ ብዓብዩ ንሱ ክስከሞ ኣለዎ። ሕጂ እታ ስቴት ኢልካ ከም ሓደ ሰርቫይቫል ኦፍ ዘ ፊተስት ዘይኮነ ገለ ገለ እንታይ ሽሙታት ክህልዋ ኣለዎ፣ ቢልት ኢን ሜካኒዝምስ ነቲ ድኽም ዝበለ ሸነኽ ናይቲ ሕብረተሰብ ክትዕንግል ማለት እዩ። እዚ ሓደ ካብቲ ምጣነ ሃብታዊ ሓፈሻዊ እንታይ ሽሙ ማለት እዩ። ሕጂ እዚታት ክትገብር እንድሕር ዘይክእላ ሓንቲ ስቴት ሪል እቲ ናታ ኣገዳስነትን ኣድላይነትን ክሳዕ ክንዲ እቲ ቁም ነገር የብሉን ማለት እዩ። ሕጂ ኣብ ኤርትራ እንታይ ኢና ዘለና? መጀመርያ ደጋጊምና ከም ዝገለፅናዮ ሓደ ፌይልድ ስቴት ናይ ኮንትሮባንዳ መንግስቲ እዩ ዘለና። ፕሬዳቶሪ ዓይነት ናቱ። ሕጂ ክገርመኩም ግደፎ እዞም ኣምሓሩ ቁሩብ ነፃ ፕሬስ ስለ ዘለዎም የውፅእዎ ኣለዉ እቲ ሓደ ነገር። ብክቡር ገንዘብ ዝገዛእቶ በንዚና ኣብ ኢትዮጵያ ኣብ ኤርትራ ብኮንትሮባንድ ሓሊፉ ድሓር ከ ተመሊሱ ከዓ እንታይ ሽሙ ብክቡር ዋጋ ናብተን ጎረባብቲ ሃገራት ከዓ ይሽየጥ። ኣብ በዓል ጅቡቲ ኸ ካብ ጅቡቲ መፂኡ ንኢትዮጵያ ኣትዩስ ተመሊሱ ብኤርትራ ገይሩ ንጅቡቲ ይሽየጥ ማለት። ድሓር ወላ ኣብታ መፅሓፍ ናይ የማነ መን መን ገብረ ጊዮርጊስ። የማነ ገብረ ጊዮርጊስ ሕጂ ንሱ ሶማል እንከሎ ጴጥሮስ ሰሎሞን መፂኡ ስማዕ ኢልዎ፣ ኣብዚ ሶማል ዊስኪ ክንደይ ይሽየጥ ኣሎ ኢልዎ። ክንድዚ ዋ መኸላስ ክንድዚ ሳንቡቕ ወይ እንታይ ኣይዶን እንታይ ሳንቡቕ ዝብሎ እንታይ ሽና መርከብ እየን መስለኒ። ክንድዚ መርከብ ፅዒካ ንሱዳን እቱ ኢሉ ኣብ ሱዳን 25 ኣሎ ኢልዎ። ድሓር እዋ እሞ ከምኡ እንተኾይኑ ሕራይ ኢሉ ድሕራይ ምስ ሓደ ካብቶም ውፉያት ወይ ካብቶም ስሩዓት ምስ ተዘራረቡ ኣብ ጅቡቲ 8 ቅርሺ እንድዩ ዘሎ ኢሉ 6 ቅርሺ ኣሎ። ኣነ ዛቱ ፅቡቕ ርክክብ ስለ ዘለኒ ብዝሓሰረ እውን ከውፃልካ ክእል እየ ኢልዎ ማለት። ሕጂ ዊስኪ ካብ ጅቡቲ ንሱዳን ሽቅጥ ነይሩ እዚ መንግስቲ እዚ ማለት። ሕጂ እቲ ናይ ኮንትሮባንድ ስራሕ ፓር ኤክሰላንስ ኢልና ቅድሚ ሕጂ እውን ገሊፅናዮ ነርና። እዚ መፅሓፍትታት ወይ እዚ ሓበሬታታት ከይመፀ ቀደም ንፈልጦ ነርና፣ ዋላ ኣብ ጀብሃ ከለና እውን ንፈልጦ ነርና ማለት። ሕጂ እዚታት እዩ እቲ ታሽሙ እምበር ኣብ ሓደ ስሩዕ ምጣኔ-ሃብታዊ መደብ ሓደ ሃገር ምህናፅ ኣብዚታት የለን። ኣብ ገንዘብ ምግባር እዩ። በልካ ከምዚ ማፍያ ካብትን ናብትን ታሽሙ ሻይጥካ በትን ለዋዊጥካ ገንዘብ ምግባር ብከምዚ ሃገር ኣይትህነፅን እያ። This is not economics። ስለዚ እዚ እቲ ባህሪ ናይቲ መንግስቲ። ሕጂ ኣቱም ሰባት እዚ መንግስቲ እዚ ክሳዕ ዘሎ ሃገር ምህናፅ ኣይጀመርናዮን ኣለና። ቤት ትምህርትታት እዩ ታሽሙ ዝግበር። ንኣብነት ሓደ ካብቲ ቢግ ፒክቸርስ ኤርትራ ከምዚ ዓይነት ታሽሙ ሌቨል ክትህሉ ኣለና እየ ክንብል እንድሕር ኮይና መጀመርያ ትገብሮ ነገር እዩ ንኡ ዘድሊ ሰብ ክትሃንፅ ኣለካ ማለት እዩ። ብቤት ትምህርቲ ኢኻ ትጅምር። እዚ እቲ ናይ ሲንጋፖር ዝጀመረቶ መንገዲ እዚ ክኸይድ እየ ምስ በለት ኣብ ቤት ትምህርቲ እያ ጀሚራ ማለት እዩ። ኣባና ግን በንፃሩ ነቲ መንእሰይ ናትና ፋሕ ዘብል ፖሊሲ ኢና ንጥቀም ዘለና። እንድሕር ሓይሊ ናይ ሰብ ዘይብልና፣ እንድሕር ቁፅሪ ናይ ሰብ ዘይብልና፣ እቲ ክንገብሮ ንኽእል ነገራት ክንገብር ከም ዘይንኽእል ክርዳእና ኣለዎ ማለት እዩ። እዚ ዓቢ ነገር እዩ። መንእሰይ ናትና እንድሕር ጠፊኡ ኤርትራ ትጠፍእ ኣላ። ኤርትራ እንድሕር ጠፊኣ ክትከላኸል ነብሳ ኣይትኽእልን፣ ናይ ዝኾነ ይኹን መፃወቲ እያ ክትከውን ማለት እዩ። ሕጂ ብመደብ ድዩ ብድንቁርና እዩ እዚ እቲ ዝካየድ ዘሎ። እዚ መንግስቲ እዚ ብመደብ ዝገብሮ እንድሕር ኮይኑ ወል ሕሳብና ንግበር፣ ቀልጢፍና ነዚ መንግስቲ ነልግስ። እንድሕር ብድንቁርና ኮይኑ ንጠፍእ ስለ ዘለና ጠጠው ኢልና ቀልጢፍና ከ እንታይ ሽሙ ክንገብር ኣለና? ክንፍውስ ኣለና። ሓይሊ ሰብና እዩ ዝጠፍእ ዘሎ። እንድሕር ቁፅሪ ዘይብልና፣ ቁፅሪ ጥራሕ እኮ እቲ ዓይነት ጥራሕ እኮ ዘድልየካ። ዓይነት ክተፍሪ እውን እኮ ቁፅሪ ናይ ሰብ እውን ከድልየካ እዩ። እንድሕር ኤርትራውያን ኩሉ መንገዲ ኢትዮጵያ እንድሕር ሓንሳእ ተኸፊታ በሽሓት እንድሕር ናብ ኢትዮጵያ ዝኸዱ እንድሕር ኮይኖም what's the use? ንምንታይ እዚ እቲ ኩሉ ቃልሲ ዝተኻየደ? እሞ እዚታት ወዲ ከምዚታት ኣሎ። ስለዚ እቲ ጃስት ሶሳይቲ ጃስት ስለ ዘይኮነት እቲ ሃገር፣ እቲ ወዲ ሃገር ገዲፍዋ ጠንጢንዋ ከይዳ ኣሎ። እዚኣ እታ ኣብ መጨረሻ ክብላ ዝደሊ ውፅኢት ማለት። ስለዚ ብዓንደፍደፍ ምኻድ ናበይ ዝወስደና? ናብ ጥፍኣት። ይህ ነብስና ንኣሉ እሞ ንግዚኡ ጠጠው ከብል ዘሎ ብዙሕ ነገራት ዝብሎ ኣለኒ፣ ግን በብሓደ እንተውፃእኩ ሓይሽ። Thank you። ዘሩ as usual ቁርብ ዶ ክወስኽ ኣብዛ ናይ ክብረኣብ? ናብ ሕቶን ርእይቶን እንተሎ ክንኣቱ ኢና። ኣለዉ ከጠቓልልዎ ማለት። ኣሕፅር ኣቢልካ ኣጠቓልላ ቅድሚ ናብ ካሊእ ኣርእስቲ ምሕላፍና። ግርም፣ ቻርተር፣ ቅዋም፣ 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 ኩሉ ሰብ ቅዋም፣ ቅዋም ይብል ኣሎ። እወ፣ ሓቁ እዩ ዝወደሱ ዝበሎ። ብዘይ ቅዋም ሓደ መንግስቲ፣ ግደፍ መንግስቲ ሲ ጽሑፍ ይኹን ደይ ጽሑፍ ፋሚሊ እውን ቅዋም ኣለዋ። ጋንታ ኩዕሶ እውን ብዘይ ሕጊ ክትጻወት ኣይትኽእልን እያ። መሰረታዊ እቲ ቅዋም ስኒ ክስገር ሸለል ዝበሃል ኣይኮነን። ግን ናይቲ ቅዋም ግብራውነት ከዓ ከነተኩረሉ እንደለና ንሕና። እስኻ እንታይ ማለት እዩ? እቲ ዜግነት እንታይ ኢልናዮ? De jure and de facto። ሕግን ብግብርን። ሕግን ብግብርን እንታይ ማለት እዩ? ወረቐታዊ ዘይኮነ ስኒ ብግብሪ ኸ ከመይ ጌርና ነቲ ዜግነት ነማዕብሎ? ሕጂ ቻርተር ክብል ጸኒሑ ወዲ ተስፉ ሓቁ እዩ። ግን ኣብ ታሪኽ ከዓ ተሪእናዮ እቲ ዝበለጸ ቻርተር ክሳብ ሕጂ ብደቂ ሰባት ተጻሕፈ ናይ ስታሊን እዩ። ናይ ስታሊን ቻርተር ግን ካብቶም ዓበይቲ ሓረድቲ ከዓ ነይሩ። ካልእ ቻርተር ክንብል ከለና ጽላተ ሙሴ ንርኣዮ። ኣብ ፖለቲካል ሳይንስ እዚ 10 ትእዛዛት ናይ መጀመርያ ኮንስቲቱሽን ናይ ደቂ ሰባት ኢሎም እዮም ዘጽንዕዎ። ሬጋን እንታይ ኢሉ? ማለት እቲ 10 ትእዛዛት ሲ ሕጂ ዘይሰበይትኻ ኣይትጠምት፣ ዘይንብረትካ ኣይትጠምት፣ ክግበር ዝከኣል ይከኣልን ኣካታዒ እዩ። ሕጂ ሬጋን ኢሉ እዚ 10 ኮማንድመንትስ፣ 10 ትእዛዛት ናይ ሙሴ ኣብ ኮንግረስ እንተደምፅዎ ኣይመሓለፈን ኢሉ። ኣይመሓለፈ እንታይ ማለት እዩ? ስስዐ ክልኩል እዩ ድብል። ዋ፣ ገሊኦም ከዓ ኖ፣ ስስዐ ድላይ ንካፒታሊዝም ክብሉኻ እዮም። ኣይመሓለፈን። ሕጂ እንታይ ማለት እዩ? እወ፣ ብዘይ ቻርተር ክንከይድ ኣይንኽእልን ኢና። ግን ሕጂ ነፃ ሕብረተሰብ ክንብል ከለና ተግባራውያን ኩኑ ክትብሉና ስለ ዝኾንኩም ናብ ናይ ኤውሮጳዊ ጠለባት ጉዳያት ምኻድ ጠጠው ከነብል እንታይ ማለትና እዩ? ንኣብነት ብግብሪ ክዛረብ ኣፍቅዱለይ። ሓደ፣ ህግደፍ ሰብ ይወቅዕ። ስቕ ኢሉ ፊዚካል ኣካላዊ ግህሰት እዚኣ ጠጠው ክትብል ክትክእል ኣለዋ ኣብ ኤርትራ ሕጂ። ንሓዋሩ ዘይኮነስ ሕጂ ሰብ ክውቃዕ የብሉን። ስለምንታይ እዮም ስቕ ኢሎም ዝወቕዕዎ? እሱር ድዩ ዘይእሱር ድዩ ኣብ መንገዲ ድዩ? እዚኣ ምናልባት መበቆላ እንታይ ኢልና ናይ ዓዋሉን ናይ ኣጓሶትን ባህሊ ዕዙዝ እዩ ኣብ ህግደፍ። ዕዋላን ጓሳን ከኣ ሓንትን በትርን እያ፣ ካልእ የለን። ናይ ራዕዲ ሕብረተሰብ ስለ ዝቖሙ። ሕጂ ምውቃዕ ዝበሃል፣ ሕጂ ምውቃዕ ኣሎ። ተሓዳስ ኤርትራ ክንሃንጻ ከለና፣ ሰኑይ እንድሕር ጀሚርና፣ ካብ ሰኑይ ንደሓር ምውቃዕ ኤርትራዊ ውልቀ ሰብ ክቡር ይኸውን። ኣይውቃዕን ብኣካል። ሓደ። ክልተ፣ ምእሳር ብሕጊ ይኸውን። ኢልካ ሰብ ኣይእሰርን። እዚኣ ክንገብራ ንኽእል ኢና። ካብቲ ኣድማሳዊ ገለመለ፣ እዚ ሕጂ ካብቲ ፈርስት ጀነሬሽን ድብልዎ እዩ። ክንገብራ ንኽእል ኣይንኽእልን፣ ብኡ ንብኡ ክንገብራ ንኽእል ኢና። ምውቃዕ ጠጠው ይብል፣ ምእሳር ብዘይ ዓንቀጽ የለን፣ ፖለቲካዊ እሱር ኣይህሉን። ሳልሳይ ነጥቢ። ራብዓይ፣ ናይ ሕልና እሱር ናይ ሃይማኖት ኣይህሉን። ሕጂ እዛ ሕጂ ዘላ ኤርትራ፣ እዛ ንደልያ ሓዳስ ኤርትራ፣ ከመይ ጌርኩም ኢኹም ትፈላልይዎ? ብግብሪ እዩ። ብግብሪ ዶ? እወ። ሕጂ ኣንደር ደቨሎፕድ ኣሎ እቲ ውልቀ ሰብ። ከምታ ወድ ተስፉ ዝበላ። እቲ መንእሰይና ብሳዋን ብገለን ተላኺዑ ኮንፊውዝድ ኮይኑ፣ እንታይ ኮይኑ? ሚነዋለ ናይ እስራኤል ኣሎ። ምኽንያቱ ብሳዋ ምልማጥ ጥራሕ ስለ ዝመሃሩ። ሕጂ ኤርትራዊ ውልቀ ሰብ ኣብ ቀርኒ ኣፍሪቃ፣ ኣብ በዓል ሱዳን፣ ኣብ ገለ ዝበለጸ ምዕባለ ነይርዎ ቅድሚ ሕጂ። ሕጂ ንድሕሪት ተመሊሱ፣ ሚነዋለ ኮይኑ። ካልኣይ፣ ኣንደር ኢምፕሎይድ ኣሎ። ይኽፈል የለን፣ ግቡእ ይኽፈል የለን። ብ45 ድዩ ብክንደይ ናቕፋ እዮም ስሌቨሪ ዝብሎ ዘለዉ እዩ። ሕጂ ንሕና እንታይ ደሊና ኢና? ፉሊ ኢምፕሎይድ ክኸውን፣ ዋጋ ጻምኡ። ካልእ ከ? ኣንደርፈድ ኣሎ፣ ጥሜት ኣሎ። ዌልፈድ ክኸውን ንደልዮ ኣለና። ካልእ ከ? ኣንደር ፕሮቴክትድ ኣሎ። ሊብያ ይጻወትሉ ኣለዉ፣ በደዌን ይጻወትሉ ኣለዉ፣ ጸጥታ ሻዕብያ ይጻወትሉ ኣለዉ። ፕሮቴክትድ፣ እቲ ኤርትራዊ ውልቀ ሰብ፣ እታ መንግስቲ ነቖማ ሕጂ ክትከላኸለሉ ንደሊ ኣለና። ኣካላዊ ግህሰት፣ መንፈስ፣ እዚ ኣሎ፣ ሜንታል ግህሰት፣ እዚ ኩሉ እዚ ጠጠው ክንብል ንደሊ ኣለና። ንሱ ማለት እዩ ጃስት ሶሳይቲ። ብግብሪ ክንዛረብ እየ ደለኹ። ካልእ ኣይተማህረን። ኣብዚ መጺኡ ኣነ ብለኩም ኣለኹ፣ ኣዳልት ሃይ ስኩል ዝበሃል ኣሎ። ኣበይ ተማሂርካ? ማትስ ግራጁዌት ገይረ ኣብ ማይ ነፍሒ፣ ኤሌክትሪካል ኢንጂነሪንግ ግራጁዌት ገይረ ማይ ነፍሒ ብለካ። ናብ ሃይ ስኩል ንድሕሪት ይመልስዎም ኣለዉ። ሕጂ ዕድሚኡ ኣባላሽያቶ፣ ዕድመ መንእሰይ ኤርትራ ኣባላሽያቶ ህግደፍ። ብግብሪ ንዛረብ እሞ ነዚ እንታይ ክንገብሮ ኣለና? ስለ ደይማዕበለ ነቲ ውልቀ ሰብ፣ ኤርትራ ውልቀ ሰብ ናቱ ፉል ፖተንሻል፣ ናቱ ኩሉ ዓቕምታት ከነምህሮ ንደሊ ኣለና። ተሓዳሲ ኤርትራ ከተምህሮ ኣለዋ። ሕጂ ጃፓን ባህርያዊ ሪሶርስስ የብላን፣ ብስልጣነ ሕብረተሰብ ግን ንዓለም መሪሓቶ። ኮንጎ መዓት ባህርያዊ ሃብቲ ኣለዋ። ኣበይ ኣለዉ ትሪኦም ኣለኻ መምህር ዘሩ? ሕጂ ናይ ባህርያዊ ሃብቲ ምህላው እንደይምህላው፣ ኢንፋክት ግደ ሓቂ እቲ ዝሓሸ ተባላሓቲ መሃዚ ፋሕተርተር በሃላይ ኣብ ቀርኒ ኣፍሪቃ ህዝብና እዩ ነይሩ። እወ ነዚኣ ኣጉዲማታ፣ ነዚኣ ሃሪማታ ህግደፍ። ሕጂ ነዚ ጉዳይ እዚ ክንምልሶ፣ ዓቕሚ ህዝብና ክንምልሶ፣ ዓቕሚ ህዝብና ከነሰልጥኖ፣ ባህርያዊ ሃብትና ኣወሃሂድና ከነማዕብሎ፣ እዚ ማለትና እዩ ሓድሽ ሕብረተሰብ። ተግባራዊ ትርጉም ኣለዎ። ስቕ ኢሉ ናይ ህውተታ ኣይኮነን። እሞ ሕጂ እቲ ቅዋም ድብሎ ደብሎ ተስፋ ሓቁ። ሕጂ ግን ኣብዛ ሕጂ ዘለናያ ግን ኤርትራዊ ውልቀ ሰብ እንታይ እዩ ንህግደፍ? ክንሓቶ፣ እዚ ዓበይቲ ሕቶታት ክንሓት ኣላ። እንታይ ማለት እዩ? ሓደ ኤርትራዊስ ንህግደፍ እንታይ ማለት እዩ? ምኡዙዝ ክኸውን ኣለዎ። ካልእ ከ? ርዑድ ክኸውን ኣለዎ። ካልእ ከ? ንኻልኦት ዘይኣምን ክኸውን ኣለዎ። ካልእ ከ? ካብ ለዓቱ ኣውፂኦም ክሰርሕዎ ፍትኑ። ለዓቱ እንታይ ማለት እዩ? ባህሉ፣ መንነቱ፣ ኩርዓቱ፣ ስድራ ቤቱ ኣውፂኦም ሓድሽ ሰብ ክሃንፁ ፈቲኖም። ሓድሽ ሰብ ናብ ተጋዳላይ፣ ናብ ገለመለ ዓይነት ናቶም ኮንፊውዥን። ሕጂ ንባዕሎም ኮንፊውዝድ እዮም። ንባዕሎም ዝተደናገሩ ሲ እንታይ ይፈልጡ ኣለዉ? ዝተደናገረ ሰብ ይትፈጥር፣ ዝተደናገረ ሰብ ፈጢሮም። እንታይ ማለትኩም ኤርትራዊ ትብሎም? ሜይቢ ሓንቲ ብሓፂሩ ቀልቀልኩም ሓቦን እንታይ እዮም ዝብሉ? ሓቦ and ፅንዓት። That's it። እወ፣ ኢንቴሊጅብል ኣይኮነን፣ ክግለጽ ዝኽእል ኣይኮነ፣ መምርሒ ዘለዎ ኣይኮነ፣ ኣብ ባይታ ዝተረጋገጸ ኣይኮነ። ካብ ስቕ ኢሉ ዋህማዊ ተኣሽም ካብ ኮንፊውዥን ዝወፀ እዩ። ሕጂ ንሕና ንድሕሪ ሕጂ ግን እቲ ሰብ ክንሃንጾ ደሊና ዘለና ነብሱ ዝፈልጥ፣ ኣብ ነብሱ ዝተኣማመን፣ ንኻልኦት ዝኣምን፣ ዝተማህረ፣ ነፃ ዝኾነ፣ ንውልቁ ዘብል፣ እዚ ዓይነት ሰብ ኢና ደሊና ዘለና። እወ፣ ባህሉ ዘኽብር፣ መንነቱ ዘኽብር፣ ሱሩ ዘኽብር ሰብ ክንፈጥር ደሊ። ንሕና ክንከውን ንደሊ ኣለና። ስምዑ ኣሕዋት፣ እታ ኤርትራ ትፈልጦ ኣለዋ። ንሕና ሕጂ ዝተሰዲድና፣ ካብ ኤርትራ ሓይሽ ማለት እምበር ጽቡቕ ኣለና ማለት ኣይኮነን። ብፍርቂ መንነትና ጠልጠል ኢልና ኢና ንነብር ዘለና። ብምሉእ መንነትና ንሕና እውን ክንነብር ኣይከኣልናን። ስለዚ ሙሉእ መንነት፣ ናቱ ሰላም፣ ናቱ ስራሕ፣ ናይ ስራሕ ምድላይ ዕድል፣ ናይ ስራሕ ምርካብ ዕድል፣ ናይ ኣፎርደብል ገዛ ምርካብ ዕድል፣ ነቲ ኩሉ ባህርያዊ ሃብቱ ንሱ። ሕጂ እቲ ባህርያዊ ሃብትና ናበይ ይጠፍእ ኣሎ ንፈልጦ የለናን፣ ናበይ ይኸይድ ኣሎ ንፈልጦ የለናን። ሕጂ ነብስና ፈሊጥና፣ ንረግጾ እንዳፈለጥና፣ ነብስናን ንኻልኦትን ኣኽቢርና ከመይ ንኸይድ እዩ እቲ ሕቶ። እሞ ሕጂ ብግፍዒ ስለ ዘለና፣ ካብ ግፍዒ ክንወጽእ ንመጣጠር ስለ ዘለና፣ ኣብቲ መጨረሻ እዋን ናይ ግፍዒ ኣለና ዝብል እምነት ስለ ዘለና፣ እሞ ንመጻኢሲ ንጽባሕ ንግሆስኒ ጥንስቲ ከማን ትቕረብ እያ ኮነ እቲ ቆልዓ ምስ ተወለደ። እንታይ ኣየናይ ገዛ ኣየናይ ተኣሽሙ ኣለዎ። ሕጂ ንሕና ንኽንቅረብ። ሕጂ ኩሉ ግዜ ክትዕና ንሕና እንታይ ፖስት ኢሳያስ። ቀደም ሰጊርናዮ ኢና ንሕና ንኢሳያስ ኣይተሓዙልና። እሞ ከሎ ንዑ ደይተልግሱልና፣ ንዑ ምልጋስ ቀሊል እዩ። እቲ ቀንዲ ሽግር ዘሎ እንተ ብዓመፅ፣ እንተ ብሕማም፣ እንተ ብገለ ክኸይድ እዩ። ከምቲ መሓሩ ከማን፣ ጎረቤትና ከማን፣ ከም ቃዛፊ ድዩ፣ ከም ሰዳም ድዩ ኢሎም ይመዝኑ ኣለዉ። እዚ ኩሉ ዝፈልጦ እዩ። ብሴፍ ዝነብር ብሴፍ ይጠፍእ ክኸውን ይኽእል እዩ። ንሕና እዚ ንዝን፣ ንዓና ቀንዲ ዘገድሰና ግን ከምቲ ዶክተር ሳልሕ ብቐዳማይ ዝበሎ ቅድሚ እዚኣ ዝነበረት ፈነወ ድዩ? እወ፣ እወ። ክንደይ ዓመታት ከድልየና እዩ ንክፍኣታት ረጂም ምሕደራ ኢሳያስ፣ ናይ ህግደፍ ሓድግታት፣ ኣሉታዊ ሓድግታት ክንሓጽቦ፣ ህዝብና ከነልግሶ ናይ መስርሕ ህይወት ከድልየና እዩ። ነዚ ናይ መስርሕ ህይወት ንቀረብ ኢና ንብል ዘለና እምበሪ ኣብ ሃለውለው የለናን። የቐንየልና። ግርም፣ ክቡራት ተኸታተልቲ፣ ክሳብ ሕጂ፣ እዞም ኣሕዋት ክህብዎ ዝጸንሑ ገለጻታት ክንሰምዕ ጸኒሕና። ሕጂ ኸኣ ሕቶን ርእይቶን እንተሊኩም ክሳዕ ንሰምዕ። ናይ ወዲ ገብሩ፣ ሶሪ፣ ተኽለ ሚካኤል ገብሩ፣ ዘብዘብ እትብል መዝሙሩ እናሰማዕና ንጽናሕ። ሃሎ። ሃሎ ዶሮ፣ ከመይ ሓዲርካ? ሃሎ ኢብራሂም። ኣነ ኢብራሂም እየ፣ ከመይ ትኸውን? መስገን፣ ከመይ ኣለኻ? ዌል፣ ሕጂ እውን ዘርኡ፣ ታሽሙ ክበካ፣ ሕጽር ዝበለ ርእይቶ ክበኩም እየ፣ እንድሕር ተቐቢልኩም ንዕድል ሃቡኒ። እስኪ ቀጽል። ኦኬ። ሕጂ እቲ ክብሎ ደልየ ዘለኹ፣ ኪዳነ ሓጎስ ዘምጽኦ መግለጺ ጽቡቕ መደብ ኣለዎ፣ ግን ካብኡ ንላዕሊ ሩት ክንከይድ ኣለና። እሱ ቀስ ኢልና ክንዛረበሉ ኢና። ክብረ ኣብ ተዛረቦ ብዛዕባ ኮንስቲቱሽን፣ ብዛዕባ ቅዋም ገለመታት ንሱ ከማን ኣብ ኤርትራ ንጹር የብልናን። ናብ ሕጂ ካብ ገለ ኪዳን ናብ ሕጂ ተዛረብ ዘሎ ገመል፣ ከልቢ፣ ኣድጊ ተዛሪቡ። እወ። ኦኬ፣ እዚኦም እንታይ እዮም? እዚኦም ሃይማኖት እዮም። ገመል ኣላህ እዩ። ከልቢ ጋድ እዩ። ኣድጊ ጂሰስ እዩ። ኦኬ፣ እዚ ተረድእዎ። ሽፍንፍን ዘይኮነ። ሕና ኣብዚኣ ኣብ ሜዳ ዝተዛረብኩዋ፣ ዝሰማዕኩዋ ደርፍላ፣ ሓቂ ነይልወጥ፣ ፈሪኻ ነይምወት፣ ዝሓበጦ ይተኮስ፣ ቅኑዕ ዓዲ ዝዕወት። እዚኣ ከነተግብራ። ፍርሂ ዝበሃል ኣይሃልወና፣ እቲ ሓቂ ነውጽኣያ። ንኣብነት፣ ህዝቢ ዓለም ንሓንቲ ፎርሙላ ንኽፈጥር ስጋ ሕጂ ተቓሊሱ። ካብ መጀመርያ ሳይንስ ካብ ጅምር፣ ሃይማኖት ካብ ጅምር፣ ዓሌት ካብ ጅምር፣ ቋንቋ ካብ ጅምር፣ ሓንቲ ፎርሙላ ንምርካብ እዩ ዝኹሉ ሰብ ተቓሊሱ። ንዚኣ ኸኣ ኣነ ኢብራሂም ረኺበያ ኣለኹ። ክደግመልኩም ንሕና እንድሕር ደለኹም እዚኣ A plus B plus 3 divide 2። እዚኣ ኣብ መሓጎለይ ተድልየኒ። ንዚአን ከኣኒ ካብ 1 ክሳብ 9 ሩት 9 3። እዚኣተን ግን የድልያኒ። 9 የድልያኒ፣ 3 የድልያኒ። ካብዚአን ተበጊሰን ንዝኾነ ነገር ሳይንስ ክጥቀም ይኽእል፣ ወላ ማቴማቲክስ ክጥቀም ይኽእል፣ ወላ ኣሕጽሮ ኢብራሂም፣ ኣሕጽሮ። ካልኦት ጽበዩና ኦኬ፣ ሕረ። ዘለዉ። ሕጂ ክሕጽሮ እየ። እዚአን እንተ ተሪሞ፣ ሕጂ ንኣብነት፣ ንዚአን እንተ ክብረን ደልየ ዘለኹ፣ ንኣብነት ሕጂ፣ ንኣብነት፣ እታ ኪዳን ክርስቶስ ኣይበጽሓን ዝብለ ዘለኹ፣ ኣነ በጺሐ እየ ሕጂ። እታ ፎርሙላ ንደልያ እትረኺባ እያ። ኦኬ፣ ኢብራሂም። ስለዚ፣ እንሻላህ፣ ኣብ ዝመጽእ ግዜ፣ ዕድል ንሕቶ ሃብና፣ ዕድመን ጥዕናን ንህሪብና እቲ ኣምላኽ፣ ርእይቶ ክገልጸልኩም እየ፣ ወቀነለይ። ግርም። የቐኒልና ኢብራሂም። ኦኬ፣ ባይ። ባይ። ኑሩ። ሃሎ። እወ፣ ኣነ ቁሩብ ኣብታ ግብራውነት ትብል ነገር፣ ወብቲ ቅዋም፣ ኣድላይነት ናይ ቅዋም፣ እዚታት ገለ ቁሩብ ተናሂፈ ስለ ዝነበርኩ፣ እወ። ቁሩብ፣ ናብኡ ሕጂ እውን ቁሩብ ክተናኸፍ ማለት ውሽጢ ክኣቱ ይደልን እየ። ብሕልፊ ቅዋም ኣገዳሲ ኣርእስቲ ስለ ዝኾነ፣ እወ። ንበይኑ እንተሓብ ኣድላይነት ናቱ፣ እቲ ውሽጢ ናይቲ ቅዋም ዘይኮነ፣ ወይ እቲ ዘለና ቅዋም ሞ ሸርብት ኮይኑ ዘሎ ቅዋም ብዛዕባኡ ዘይኮነ፣ ብዛዕባ ጀነራል ኣድላይነት ናቱ ክንዛረብ ኣገዳሲ ኮይኑ ይስምዓኒ። ግን ንሎሚ ሓንቲ ነገር ክብላ ዝደሊ እንታይ እያ? ቅዋም ዘይብሉ ሃገር፣ ቅዋም ዘይብሉ መንግስቲ እንታይ እዩ እንድሕር ክንብል ኮይንና፣ ቡሰላ ዘይብሉ፣ እንታይ ዝበሃል ቡሰላ? መርከብ ሓንቲ፣ መምርሒ ዘይብላ መርከብ ስቕ ኢላ ኣብ ቀላይ ውቅያኖስ ተደርብያ ዘላ ከምኡ ማለት እዩ። ንሕና ዓንደፍደፍ ኢና ንብል ዘለና። ኣብ ዊንታ ናይ ሓደ ውልቀ ሰብ እያ ትምርኮስ ዘላ። እንተደልዩ የባእሰና ምስ ጎረባብቲ፣ እንተደልዩ ይዓርቀና ምስ ጎረባብቲ። ቅዋም የብልና፣ ገለ የብልና። ደቅና ከመይ ጌርና ከም ንኹስኩስ ኣይንፈልጥ። ብምንታይ ክንምህሮም ከም ዘለና ኣይንፈልጥ። እንታይ ክመሃሩ ከም ዘለዎም ኣይንፈልጥ። እታ ኤርትራውነት ዝበሃል ነገር ኣይንፈልጣ። ከመይ ኣዲፋይን ትኸውን? መንነትና ኣይንፈልጥ፣ ኣይግለጽን። ሓንቲ ነገር ንፈልጣ እንታይ እዩ? ደቅና ሳዋ ኸዱ፣ ኣብኡ ኸዓ ኢንዶክትሪኔትድ ኮኑ። መንነቶም ይስሕቱ። ምስ ወፁ ኸዓ ደይ ኤርትራውያን፣ ደይ ዓለማን፣ ደይ ሰብ ኮይኖም ዝወፁ እውን ኣለዉ። ብዙሓት ዝጽለሉ እውን ኣለዉ። ኣብ ከምዚ ኩነታት ኢና ዘለና። እሞ ዘመነ ህግደፍ ኣብ ታሪኽ ናትና ናይ ብሓቂ፣ ናይ ብሓቂ ዘመነ ግህሰት ናይ ወዲ ሰብ ጌርና ክንገልጾ ኢና። ሕጂ እቲ ሽንጥሮታት ባዕሉ እዚ ንኣብነት መጽሓፍ ናይ የማነ ገብረ ገርጊስ። ገብረ ገርጊስ፣ ብዙሕ ገላጺት እያ። ሜንታሊቲ ናይቶም መሪሕነት ናይቲ ህዝባዊ ግንባር ደበሎ፣ ህግደፍ ደበሎ፣ እንታይ ምንባሩን እንታይ ከም ዘሎን ኩገራ ትገልጽ። ዳሕራይ ብዙሕ መጽሓፍቲ እውን ዘድልዮ ኮይኑ ብተግባር ኣብ ቅድሜና ንሪኦ ዘለና ሓደ ሰብ ተሪፉ። ድሕሪ እዚ ኩሉ ቃልሲ ማለት እዩ። እዚ ንባዕሉ ብዙሕ መጽሓፍቲ ክጸሓፈሉ ዝከኣል ሓደ ንሱ ዝገልጽ ተመክሮ ወይ ተረኽቦ እዩ። እሞ ንሕና ቅዋም ክንብል ከለና ወይ ቻርተር ክንብል ከለና ኤርትራውነት ስሒትና ኣይኮነን። ወይ እቲ ንሕና ኣብ ኤርትራ መጀመርያ ቻርተር ወላ ኩሉ እንተን ታሽሙ እንተ ሓንቲ ዘርግሐ ኣድማሳዊ እያ። ወላ ሓንቲ ናይ፣ እዚ ናይ ካናዳ ዶ፣ እዚ ናይ ኢትዮጵያ ዶ፣ እዚ ናይ ገለ ዶ ዝበሃል ነገር ኩለን ዝትግበራ እየን ሕጂ ኣብ ኤርትራ። ኩለን እንተን ታሽሙ ዝርዝረን ጸናሕኩ ኣፍ ኩይ ሰምፅዐዮ። ሕጂ በብሓደ ዝጠቕሰን ዝነበርኩ ነገራት ኩለን ኣብ ዓድና ሕጂ ሕጂ ዝትግበራ እየን። ኣጽንሓለይ ዝበሃል የለን ኣብ ካልእ ዓለም። እሱር ኣጽንሓለይ ኢልካ ኣብኡ ትርስዖ? ከምዚ ዝበሃል ሰሚዕና ኣይንፈልጥን። ኣንቢበ ኣይፈልጥን ኣብ ታሪኽ ኣነ። ብዘይካ ኣብ ኤርትራ ማለት። እዚታት ወዲ ከምዚታት ጠጠው ምባል። ኣብ ታሪኽና ወዲ ሰብ ክቡር እዩ። ኣብ ሕብረተሰብና ወዲ ሰብ ክቡር እዩ። ስለምንታይ? ሓደ ሰብ ኣብ ሕብረተሰብና ናይ ነፍሱ፣ ናይታ ስድራ ቤቱ ወይ ነፍሱ ጥራሕ ኣይኮነን፣ ናይ ዓዱ እዩ፣ ናይ ቀቢሉ እዩ፣ ናይ ዓሌቱ እዩ። ሓደ ክረአ እንከሎ ካብታ ዓሌት ብምሉእ እታ ዓሌት እዩ ዝትስእ። እዚ እቲ ዲፈንስ መካኒዝም እዩ ማለት እዩ። ሕጂ ግን ሓደ መንግስቲ ናትና ንብሎ መንግስቲ መፂኡ። ናትና ዝብሎ መንግስቲ ምስ መፀ ኩሉ ሰብ እንታይ ገይሩ? ክፉፉ ዲቑ፣ ሓለውኡ ዲቑ። ሕጂ እናሃለ ክብድላዩ ደቂ ኣንስትዮና ይገሃሳ፣ ባዕሉ እቲ መንግስትን እቶም ሰብ ጥሩራ ናቱን ካብኡ ሓሊፎም ከዓ ሃዲመን ምስ ወፃ ከዓ በዓል ሱዳን፣ በዓል ኢትዮጵያ ኣብ መንገዲ ክሳዕ ሊብያ፣ ክሳዕ ኤውሮጳ ዝኣትዋ ማለት እዩ። ዝረኽብኦ ዘለዋ ሽግራት ናይ ደቂ ኣንስትዮ ናይ ኣደባባይ ምስጢር እዩ። ኣነ ክገልጾ ኣድላይ ኣይኮነን። ኣጋሊጹና። መንግስቲ ሓደ ካብቲ ቀንዲ ተግባራት ናቱ መንግስቲ እንድሕር ኮይኑ ናይ ብሓቂ እንታይ እንድሕር ክንብል ኮይና ናይ ሓደ ሰብ ሴኪሪቲ ምሕላው እዩ። ንብረት ናይ ወዲ ሰብ ምሕላው እዩ። እዚ እቲ መሰረታዊ ስራሕ ናይ መንግስቲ። እዚ መንግስቲ እዚ ግን ንኣና ከድኪ፣ ካባና ክሰርቕ፣ ንብረት ናይ ሕብረተሰብ ክሰርቕ ጥራሕ ዘይኮነ፣ እቲ ኩሉ ዘሎ ሪሶርስስ ናይቲ ሃገር ክሰርቕ ኣብዚ እዩ ተዋፊሩ ዘሎ። ኣብ ንኣና ምምሃር፣ ኣብ ንኣና ምምዕባል፣ ንሕብረተሰብና ኣብ ቅድሚት ምድፋእ፣ ንሃገር ምክልኻል ኣብዚ ታሕቲ የለን። ስለዚ ንሕና ሕጂ ንምምራር ኣይኮነን ነምፅኦ ዘለና። እዚ እቲ ሪያሊቲ ናትና። ካብዚ ክንወፅእ ኢና፣ ግድነት ክንወፅእ ኢና። ግን ቀልጢፍና እንተገበርና ይሓይሽ ንምባል እዩ። እሞ እቲ ንሕና ንዛረቦ ዘለና ኮንስቲቱሽን ብቅዋም ዶ ከምዚ ላግዠሪ ጌርና ይንወስዶ። ላግዠሪ ኣይኮነን። ግብራውነት የብሉን ዝበሃል ነገር ኣይኮነን። እዚ ውዕል ሕደር ዘይበሃል ነገራት እዩ። ሓንቲ መርከብ እንድሕር ኣብ ቀላይ ክተእትዋ ኮይንካ ግድነት ቅድም እንታይ ኢኻ ክትርክብ ኣለካ? ኣብታ መርከብ ቡሶላ ክህልወካ ኣለዎ። ሕጂ ንሕና ኸ ኣብ ቀላይ ንኣቱ ዘለና ሓዳሽ ውልድ ሃገር ኢና። 27 ዓመት ጌርና ሰና ኩሰም ዘንበለል ክንብል ንውፃእ ካብኡ ቡሶላ ጌርና ኣብ ሰብ ዝኸዶ ንኺድ። እዚኣ ኢና ንብል ዘለና። ካልእ ዋላ ሓንቲ ታሽም የብሉን። እሞ እዚ ግብራዊ ድዩ? እወ ግብራዊ እዩ። ዘይግብራዊ ከዓ እምበኣር ተሰኢልካ ጠንበለል እናበልካ ምንባር እዩ። ክልተ ምርጫ እኮ እየን ዘለዋ ኣብዚ። እሞ ካብዚ ታሽሙ ዳሕራይ ንሕና ካብ ፍልስፍና ናይ ወፃኢ ወይ ናይ ምዕራባውያን ሃገራት ዶ ናይ ገለ ዶ ዝበሃል ነገር የለን። ፍልስፍና ካብ ዘለዎ ኢኻ ትምሃሮ። ናይ ምዕራብ ድዩ ናይ ምስራቅ ድዩ ኣይግድስን። ናትካ እንተሊካ ኻ ትምህር ንዓለም። ንሕና ሓንቲ የብልናን። ስለዚ ክንመሃር ኣለና። እንድሕር ክንመሃር ወይ ትምህርቲ ንፍቶ ወይ ከ ድንቁርና ንፍቶ ክምህዘብ። ትምህርትና ንዕፆ፣ ዩኒቨርሲቲ ንዕፆ፣ ኣየድልየናን እዩ ትምህርቲ ንበል። እዚኣ እንድሕር ተዋፃና ኮይና ለሲ ከም 27 ዓመት ቦኮ ሃራም፣ ቦኮ ያ ሃራም። ቦኮ ሃራም ሕጂ ንኣብነት እዞም ናይ እንታይ ሽሙ ገለመለ እዚ ፒዩር ኣፍሪቃዊ እዩ ኦፍ ኮርስ። ግን እንታይ ቁርኣን ጥራይ ተድልየና ኢሉ። ንሕና ቁርኣንና ነኽብር ኢና፣ መፅሓፍ ቅዱስና ነኽብር ኢና፣ ግን ኤርትራውያን ኢና። ቅድሚ ሕጂ ንምሃር ነርና፣ ሕጂ ከዓ ክንምሃር ኣለና ኢና ንብል ዘለና። ስለምንታይ ነፃ ምስ ወፀትሲ እቲ ናትና ሓለዋ ንድርቢ? ኣበይ ከይዱ እቲ ኩሉ ንሕቲ እንታይ ሽሙ? ያ ጀማዓ፣ ንሕና ቀደም ንኣሽቱ ከለና ኣብ ትሕቲ ሃይለ ስላሴ ከላ እታ ኤርትራ፣ እቲ ኤርትራዊ ንሕ ሓቦ፣ እቲ ኤርትራ ሳይኪ፣ እቲ ታፍነስ ናይቲ ሓንጎል ናይ ኤርትራውያን ሽዑ ኣብ ዝተፈላለየ ኩነታት የንፀባርቕ። ኣብ ናይ ኩዕሶ፣ ኣብ ናይ ስፖርት ማለት እዩ። ኣብ ዝተፈላለየ ስፖርት ምስ ኢትዮጵያውያን ክንገጥም ከለና ኩሉ ግዜ ብሓደ እንታይ ሽሙ ኢና እንታይ ንገብር ነርና። ቁሩብ ተን ዝተፈላለየ ጋንታታት ኮይና ንሓድና ክንጠማመተሉ ኸ ኣነ ስፖርት ኣይፈልይ ምፍልላይ ዓለት እናበሉ በዓል ዑስማን ደርፊ ገይሮም ከዓ ይኣስሩና ነይሮም ማለት እዩ። ስለዚ ኣብ ትሕቲ መግዛእቲ ከለና እቲ ሳይኪ ናትና ዘይድፈር ሳይኪ ናትና ሽዑ ዝበቆለ ኣብ ብረታዊ እንታይ ሽሙ ምፂና ማለት እዩ። እቲ ሳይኪ ናትና ብርቱዕ ስለ ዝነበረ ተፃዊርናዮ ነቲ ኩሉ ግፍዒ ናይ ብረታዊ ቃልሲ። እዚ ኩሉ ጌርና ሕጂ what happened? ሕጂ እኮ እንታይ ሽሙ ኢና ኮምፕሊት ናትና ሓለዋ ኢና ደርቢና ዘለና። እሞ እቲ ሰብኣዊ ግህሰት ዝበሃል ዘሎ ዓቐን ዘይብሉ ኣብ ልዕሊ ሕብረተሰብና ዝወርድ ዘሎ ነዞም ኣብዚ ዘለና ነቶም ኣብኡ ዘለዉ እንድህለ ኣብ ራዕዲ ይእትይዎም ማለት እዩ። ንሕና ከዓ ሕጂ ጀማዓ በዓል ሶፊያ ተስፋማርያም በዚአን ክምራሕ ተሸየ። እዚአን ክገልፃ ነቲ ኩነታት ናይ ኤርትራ ክከላኸላ ንኤርትራ እዚኣተን ኖ፣ ኖ ወይ። እዚ ክንገድፍ የብልና። ሕጂ እቲ ንሕ ክምለስ ኣለዎ። Thank you። ገርም። ክቡራት ተኸታተልትና፣ ገና እቲ ናይ ሕቶ ርእይቶ መደብ ቀጻሊ እዩ። ካብዚ ቀጺለ ናብ ኪዳነ ሕልፈኩም። ኪዳነ ቀጽል። እወ፣ እታ ንሕና እኮ ሰብ ሓቦ ተጋዲልና ሃገር ዘውሓስና ኢና፣ ኣንጻር ራሻ ዝሓዘት ኢትዮጵያ፣ ኣንጻር ኣሜሪካ ዝሓዘት ኢትዮጵያ ኢልዎ ተስፉ። ወሓቁ ካብ መምህር ተኽለ ሃብተጽዮን ዝበሃል ሲ ተጋዳላይ ናይ ህዝባዊ ግንባር ነይሩ፣ ዳሕራይ ናባና መጺኡ ንሕልፈት እዩ ተፈሪዱ ነይሩ። ሕጂ ኣብ ኤርትራን ኤርትራውያን ኢሉ በዓል ወለዳዊት ኣብ ጽርግያታት ኣስመራ ተንቀሳቒሱ፣ ሕጂ ቤት ፍርዲ ቀሪቡ ሲ መንነት ኢሎሞ፣ ኤርትራዊ ኢልዎም። ኣንታ ሰብኣይ ግደፍ፣ መንነት ኤርትራዊ ንሕልፈት ተፈሪዱ ድሓር ወፂኡ። ወለዳዊት ከዓ ደርጊ ከኣስሩ ክፈትሓኩም እየ እሞ፣ ስዉእ ወለዳዊት እዚ ኢሳያስ ዝቐንጸሎ እዩ። ዋ፣ ዝቐንጸሉ ዘይሓፈሩ ዶ ሓቂ ምዝራብ ክንሓፍር ኮይና? ወለዳዊት ተመስገን ካብቶም ፍሉጣት፣ ኤርትራን ኤርትራውያን ኢሉ ዝተንቀሳቐሰ እዩ። እቲ ናይ ወተስፉ ሓቦ፣ ጽንዓት፣ መንነትካ ምግላፅ እየ ደምፅኦ ዘለኹ። ደርጊ፣ እዚ ናይ ምሕደራ ሽግር ስለ ዝነበረ፣ ይቕሬታ ሕተቱ እሞ ክፈትሓኩም። ኖ፣ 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 ተጋደልቲ ኢና ኢለ ቤት ማእሰርቲ ኮይነ። ተጋደልቲ ኢና ንሕና፣ ኣበይ ክትቀትለና ደሊኻ? ተጋደላ ኣበይ ይመውት ኣገዳሲ ኣይኮነን ኢሉ ብቕሉዕ። እወ። ሕጂ እቲ ጽንዓት፣ ንደገ ንጸላኢ ጥራሕ ኢሉ እዩ ጽንዓት ድምህሮም ህግደፍ። ንዓማ፣ ንደርጊ፣ ንገለ፣ ንዮ ገጽኩም ጠምቱ እዩ ድብሎም። ነቶም ኣብ ትሕቲኡ ዝጸንሑ ኤርትራውያን ማለት እዩ። ሕጂ እታ ጽንዓት ኤርትራውያን ንውሽጢ ትመልከት። ሕጂ ወያነ፣ ዓማ፣ ብላብላ፣ ደርጊ እዚኣ ጠጠው ኢላ። ሕጂ እታ ጽንዓትና ንውሽጥና ገጽና ትጠወ ንብል ኣለና። ሕጂ ንሱ እንታይ እዩ ድገብሮም? ከምዚ ወዲ ተስፉ ደበለ ርዒዶሞ ክብል፣ እወ፣ መንነቶም የሕድጎም። ነቶም መንእሰያት መንነቶም የሕድጎም። ኣብ ኮንፊውዥን የእትዎም። ህግደፍ ምስ ኣሕደጎም ከኣ መን መሊሶም የሕድግዎም መስለካ? ራሻይዳ ከኣ የሕድግዎም። እቲ መንነቶም የጋፍዕዎም። እቲ ግፍዒ ኣበይ ድጅመር? ኣብ ሳዋ። ሕጂ ግፍዒ ለሚዱ፣ እንድሕር ግፍዒ ለሚዱ ሰብ ተሰይሩ ማለት እዩ። ሰብ እግሩ ክስበር ከሎ፣ ኢዱ ክስበር ከሎ ቀሊል እዩ፣ ይሕከም። እታ ዝኸፍአት መስበርቲ ናይ ሰብ እንታይ እያ? ሞራላዊ ምስባር፣ ኣእምሮኡ እንድሕር ተሰይሩ ሰብ፣ ሞራሉ እንድሕር ተሰይሩ ሰብ፣ ካብ ሰብኣውነት ገሊሉ ማለት እዩ፣ ልጊሱ ማለት እዩ። ብኡ ጌርካ ሕብረተሰብ ክትሰርሕ ኣይትኽእልን ኢኻ። ስለዚ ሕጂ መንነትና ንምለስ፣ ንሕና ንሕና ንኹን። መቓቒልና፣ ከፋፊልና፣ ከበሳ፣ መታሕት፣ ጀብሃ፣ ዋትኤቨር፣ ሻዕብያ፣ ሕጂ ብኡ ኸዱ በቲ መስፍናዊ ጉጅላውነት። እቲ ጉጅላውነት ሲ ዝረብሑን ደይረብሑን ሰሪሖም ደይበልዑ፣ ንኽልተ ሕብረተሰብ ድውፅዑ፣ ንህዝብናን ንህዝቢ ካናዳን፣ ንፅእ ኢሎም፣ "እስኻ ከምዚ ኢኻ፣ እስኻ ከምዚ", መንነቶም ደይፈለጡ ሲ መንነት ናይ ሕጂ ነብስኻ እንዳነፀካ ሃገር ክትሰርሕ ኣይትኽእልን ኢኻ። መምህር ዘርኡ። እወ። ነቲ ናህካ ጅግንነት ኣይፈልጡ፣ ነቲ ናህካ ተመክሮ ይፈልጡ፣ ናህካ ዓቕሚ ይፈልጡ፣ ንፅእ ኢሎም፣ በስ፣ እስኻ ከምዚ ኢኻ ኢሎም ነዚ ህዝብና ምቕልቅልቅልቅል ኣቢሎም ይኸዱ። በዚኦም ንምራሕ ኣለና። እቲ ሃዋህውና ተባላሽዩ፣ ሃዋህውና ክሌም ንግበሮ። ንሕና ንሕና ኢና፣ ኩሉ ሸነኽና ኸዓ ናህና እዩ። ሕጂ ካብ ምስሳይ ናብ ምትሕቁቓፍ፣ ናብ ምትእምማን፣ ናብ እንታይ ሽሙ ምግባር፣ ናብዚ ገጽና ክንከይድ። እሙን እዩ ነይሩ ኤርትራዊ፣ ዋላ ብጎረባብቱ፣ ዋላ ብገለ ሓቂ ዝዛረብ፣ ሓቀኛ፣ ክፍኣት ዘይብሉ፣ እ? ኩሉ ህዝብታት እቲ ባህልና ክቡር። ኢትዮጵያ ክንደይ ግዜ ኲናት ክትጎስዕ ከላ፣ ህዝብታት ኢትዮጵያ ኣባና መጺኡ ድዕቆብ ኣብ ኤርትራ። እወ። ሕጂ ግን እንታይ ኮይኑ? ናብ ውርደት፣ ናብ ውርደት። ሕጂ ካብዚ ውርደት፣ ካብ ስደት እዚ ከመይ ነብስና ነድሕና? ዓቢ ታስክ መን እዩ ዝገብረልና? ባዕልና። ዝኾነ ክህበና ኣይኮነን። ሕጂ ሓው ክብረኣብ ይብል ነይሩ፣ እቲ ዞናና ብኻልኦት ሓይልታት ይውደብ ኣሎ። እወ፣ ዓቕሚ ስለ ደይብልና፣ ኣቦታት ዓቕሚ ስኢኖም እንድዮም ኣብ ኣርባዓታት፣ ንጥቕሚ ኣሜሪካን ንጥቕሚ ሃይለ ስላሰን ተወዲቡ። ነብስና እዚ ኩሉ ኲናት ኣብ ኲናት ኣቲና፣ መንእሰያትና ኣጥፊእና፣ ምዕባለና ሸጥና ኣምጺናያ። ነዛ ከምዚ ጌርና ደምጻናያ ክብርቲ ሃገር ሕጂ ስቕ ኢላ ሓደ ሰብ ክጻወተላ፣ ናይ ኣምሓሩ ካድራት እንደገና ክሕዝዋ ከምባህቑ፣ ካብዚ ዝኸፍእ ውርደት የለን። ሕጂ ብጣዕሚ ተሃዋሲ እዋን እዩ። ቀልጢፍና ንተኣማመን፣ ቀልጢፍና ብሓንሳእ ንስራሕ፣ ቀልጢፍና ንጋባእ። ተተጋቢእና ሽዑ ኣብ ውሽጢ እቲ ምግባእና እዩ እቲ ጽንዓት ምትእምማን ክፍጠር። እሞ ናይ ሓደ ምንጻግ ናይ ኩላህና ምንጻግ እዩ። ስለዚ እወ። ጉዳይ እዚ ግዜ ዝሓትት ኣይኮነን። ህጹጽ ጉዳይ። ሞራልና ንምለስ፣ መንነትና ንምለስ፣ ንሕና ንሕና ኢና፣ ንሕና ኮይንና ኸዓ ናህና ሃገር ክንሃንጽ ኢና። የቐንየለይ። ግርም፣ ኣብ መደምደምታ ገጽና ከይበጻሕና፣ ሓንቲ እንኣምነላ ጉዳይ ኣላ ኣብ ታሪኽ ሃገርናን ታሪኽ ቃልሲ ህዝብናን። እሱ እንታይ እዩ? እቲ ፖለቲካ ፖለቲካዊ ታሪኽና፣ ታሪኽ ቃልስና ብተሰራረዝቲ ሓይልታት ዝጨቀወ እዩ ንብል። እንታይ ማለትና እዩ? ሎሚ ኸ በዚ ክንሪኦ እንከለና በቲ ዝሓለፈ ኣብ ምንታይ ደረጃ ወይ ኣብ ምንታይ ኩነታት ኣለና ትብሉ? Well, I hope ሕጂ ንሕና እዚ ኩሉ ንዛረቦ ዘለና ከም ምስራዝ ናይ ህግደፍ ክረአ ከይረአ፣ ንምንታይ ንሕና ንህግደፍ ክንቃወሞ ከለና ርትዓዊ ስልጣን ስለ ዘይኮነ፣ ርትዓዊ ወካሊ ናይ ሕብረተሰብ ናይ ኤርትራ ስለ ዘይኮነ እምበር፣ ስለ ዝደኸመ እሞ ኸዓ ንሕና ክንብለጸሉ ኣይኮነን። ቅድሚ ሕጂ ዝነበረ እንታይ እዩ? ዝሓዝሓዘ እዩ። ሕጂ ዝሓዝሓዘ ክንብል ከለና ነቲ ካልእ ኩሉ ቀናጺሉ እዩ ዝሕዝ ማለት። እቲ ሓደ ነቲ ሓደ እናቐንጸለ እዩ ጠቢቑ ክቀርብ ዝደሊ ናብቲ ሕብረተሰብ ማለት እዩ። ታሪኽና ብኸምዚ ዝተፈለ እዩ። ሕጂ ጀብሃ ንክንደይ ቀንጺላ፣ መጨረሻ ብህዝባዊ ግንባር ተቐንጺላ፣ ንህለ ህዝባዊ ግንባር ከ ንናሕስድና ተበላልዐ በይኑ ኢሳያስ ተሪፉ ማለት እዩ። እዚ እቲ ዝጨቀወ ታሪኽ ናህና። ሕጂ ንሕና ንኢሳያስ ነልግሶ ክንብል ከለና መቐጸልታ ናይቲ ምቅንጻል ኣይኮነን። ምቅንጻል ጠጠው በል፣ ኢሳያስ ይኺድ። ኢሳያስ ፓርት ናይቲ ናይ ምቅንጻል ታሪኽ እዩ ኢና ንብል ዘለና ማለት እዩ። ሕጂ ኣነ ካብኡ ሕልፍ ኢለ ክሪኣ ዝደሊ እንታይ እዩ? ሪሊ ኣብቲ ዞና ቁርብ ስትራቴጂካሊ ምርኣይ፣ ስትራቴጂካሊ ምሕሳብ፣ ቢግ ፒክቸር ወይ እቲ ዓብዪ ስእሊ ምርኣይ፣ እቲ ዓበይቲ ኦብጀክቲቭ፣ እቲ ዓበይቲ ጥቕምታት፣ እቲ ሱፐር ስቴክስ ናይ ሃገራት ማለት እዩ፣ እቲ ከባቢ ዘሎ፣ እቲ ዝካየድ ዘሎ ንርአ። ሕጂ ሓንቲ ካብቲ ብጣዕሚ ተሊንግ ወይ ከዓ ነጋሪት ሓባሪት ነጥቢ እንታይ እያ? ቻይና ከይተረፈት ኣብቲ ዞና መዓስከር ከፊታ ኣላ ማለት እዩ። ቻይና ከይተረፈት። ሕጂ እንታይ ማለት እዩ? እቲ ዞና ብጣዕሚ ተኣፋፊ፣ ቨሪ ስትራቴጂክ እዩ። ሕጂ እምበኣርከስ ናይተን ኣብ ሱፐር ፓወርስ፣ ናይተን ዓበይቲ ጥቕምታት እንድሕር ዘንብዩ፣ ናትካ ህልውና፣ ናትካ ጥቕሚ፣ ናትካ ናይ ሃገራዊ እንታሽሙ ገለመለ ሰከንደሪ ቦታ እዩ ዝሕዝ። ሕጂ እንድሕር ከም ሃገር ተሪርና፣ ሃገር ኣውሒስና፣ ኣብ UN ስለ ዝተቐበሉና ወይ ከዓ ኣብኡ ስለ ዝተፃሕፈ ኤርትራ፣ የስ፣ ንሱ ደጁረ የድሊ እዩ። ዲፋክቶ ከዓ ኢና ኣረጋጊፅናዮ። ግን ተማጒትካ ዘይትዕወተሉ ብዙሕ ነገራት ኣሎ። ሕጂ ክሪሚያ ፓርት ናይ ሶቪየት ሕብረት ኣይነበረትን፣ ናይ ዩክሬን እያ ነይራ። ሶቪየት ሕብረት መፅያ ወሪራታ። Nobody could do anything about it. ዲፋክቶ ሕጂ ፓርት ናይ ሶቪየት ሕብረት። ሕጂ ንኣብነት ገለገለ ናይ ፖለቲካ ሳይንስ ተመራመርቲ እንታይ ይብሉ? ዩክሬን ሲ ኣብ ሙሉእ ታሪኻ እዘን ዝሓለፋ 20 ዓመት እየን ነፃ ኮይና። እዚ ከዓ ኣኖማሊ እዩ። ነፃ ኮይና ኣይትፈልጥን። ሕጂ እውን እንተኾነ ዩክሬን ኣብዚ ቁሩብ ዓመታት ገለ ምናልባሽ ታሽሙኣ ክተጥፍእ ትኽእል እያ ዝብል ኣስተያየት ኣሎ። ሕጂ እንታይ ንማለት እዩ? ናይተን ዓበይቲ ሱፐር ፓወርስ ጥቕምታት እንድሕር ኣብቲ ከባቢ ከዘንብዩ ተጥፍእ ኢኻ። እንድሕር ጠጠው ዘይበልካ፣ እንድሕር መንነትካ ኣውሒስካ፣ ሓደ ትር ዝበለ እንታሽሙ እንድሕር ዘይጌርካ፣ ሓደ ምትእኽኻብ እንድሕር ዘይጌርካ፣ ሓደ ልፍንቲ እንድሕር ዘይጌርካ፣ በይንኻ ዘይትኽእሎ እንተኾንካ፣ ኣብ ከባቢ ዘሎ ኩልኻ ብሓንሳእ ኮይንካ ሑሕ ኢኻ ትብል። ከምዚታት ክትፈጥር እንተ ዘይክኢልካ፣ እሞ ኸዓ ጃስት ሶሳይቲ ክትምስርት እንተ ዘይክኢልካ፣ ብሕብረተሰብካ ዘይትድገፍ፣ ብደገ ዘይትድገፍ፣ ብከባቢ ዘይትድገፍ፣ ንጹር እንተኾንካ፣ ምጥፋእካ ኣይተርፍን እዩ። ሕጂ ኤርትራ እንድሕር ክትጽጽን ኮይና፣ ብመዚ መንጸር እዚ ክንሪኣ ኣለና። ድሕር ጠጠው ክትብል ኮይና፣ ንሕና ስኢልና ብኤርትራውያን ኢና ክንገብራ ቅድሚ ሕጂ ጌርና፣ ነው፣ እዚታት ኣየዋጽኣናን እዩ። እንታይ ኢና ክንገብር ዘለና? ቅድም ውሽጥና፣ ገዛና ክነጽሪ ኣለና። ብድሕሪኡ ነቲ ከባቢ ክንጥርንፎ ኣለና። ኣብይ ነቲ ዝዝረብ ዘረባታት ኩሉ ይዛረቦ ኣሎ። የተግብሮ ዘሎ ወይስ ናቱ ጥቕሚ ፎሎ ይገብሮ ኣሎ ገይሩ ይፈልጥ። ሕጂ ይመጽእ እዩ። ክንመዝኖ ይንኽእል ኢና። 8 ወርሒ ጥራይ እዩ ገይሩ። ግን እቲ ዘረባታት ንሱ ዘምጽኦ ዘሎ ቨሪ ስትራቴጂክ ዘረባታት እዩ። ስትራቴጂክ ዘረባታት ስለ ዝኾነ ንሕና እቲ ንሱ ዝብሎ ዘሎ ክትግበር ግን ቅድሚ ኣብይ ንሕና ክንገብሮ ዘለና ውሽጥና ኣሎ። We have to clean our house. ገዛና ክነፅሪ ኣለና። ስለዚ እዚ እቲ ኣነ ብጣዕሚ ከተሓሳስባ ዝደሊ፣ ሕጂ እውን እንተኾነ እቲ ናትና ጋርድ ወይ እቲ ናትና ሓለዋ ነጥፍእ የብልናን። ድሓር እቲ ኩነታት ኩሉ እቲ ከባቢና ዘሎ ውሽጥና ዘሎ ክንሪኦ ኣለና። በዚ ሕጂ ዘለናዮ ግን ንጥፋት ኢና ንኸይድ ዘለና። ህግደፍ ጠፊኡ፣ ህግደፍ ተሰጊሩ እዩ። እዚ ፋሕፋሕ ከይበልና ከለና ህግደፍ እንከሎ ንሕና መተካእታ ናቱ ክንቅርብ ኣለና እየ ዝብል። Thank you። ጽቡቕ። ኦኬ ዘሩ፣ እታ ኪዳነ፣ ተሳራረፅቲ ሓይልታት። እወ፣ 2 ደቂቕ ኣሕፅር፣ ኮንሳይስ ብዝኾነ እታ መንገዲ። ጉጅላውነት ማለት እንድዩ። እወ። ኣብ ናይ ቀደም ዓለም ንምርኮስ ኣለና ማለት እዩ። እቲ ንስነት ናሲ ናህና ሳይክሲ ኣብ ናይ ቀደምን ኣብ ናይ ሕጂን እዩ ዝመላለስ ኢልና። በታ ናይ ቀደም ዓለም ሓንቲ ቀቢላ ንሓንቲ ቀቢላ ትድምስሳ። ልክዕ። መን ይዕወት እዩ እቲ መዐቀኒ እምበሪ ቅንዕና ኣይኮነን፣ ሓሳባት ኣይኮነን። ቅኑዕን ጉጉይን ዘይኮነስ መን ይዕወት እዩ። ሕጂ ነቲ ኩናት ሕድሕድ፣ እቲ ደጋፊ ናይ ህግደፍ መሪቖምሉ። መሪቖምሉ እንታይ ማለት እዩ? ነቲ ኣጠፋፋእ ኣሰራራት፣ ጃስቲፋይ ምኽኑይ ገይሮሞ። እወ፣ ቅኑዕነት ኣልቢሶሞ። There you go። ሕጂ ቀለብ ውልቀ ሰብ ዶ ንኹን ቀለብ ናይ ውግእ ጎይቶት እዮም በዓል ኢሳያስ። በዓል ኢሳያስ፣ በዓል ዝኾነ ይኹን ሓደ ጉጅለ ንበይኑ ክውንን ዝደሊ፣ ጉጅለ ድዩ ውልቀ ሰብ ናይ ውግእ ጎይታ እዩ። ሕጂ ንኤርትራ መጀመርያ ብህዝባዊ ግንባር ገይሩ ብሒትዋ፣ ንህዝባዊ ግንባር ከዓ ሕጂ ብናቱ ውሑዳት ሰባት ገይሩ ብሒትዋ። ሕጂ መወዳእታ ይብሉን እቶም ወርሎርድ ዝደልይዎ። እሞ ሕጂ ካብ ተሰራረዝቲ ሓይልታት ምድሓን ማለት ስኒ ህዝባዊ ግንባር ናህና፣ ተጋድሎ ሓርነት ኤርትራ ናህና፣ መታሕት ናህና፣ ከበሳ ናህና። ዝኾነ ኤርትራዊ ፓርት ናተይ ኢሉ ክኣምን እንድሕር ኣኽኢልናዮ እቲ ሓዳሽ ኤርትራ፣ ሽዑ እዩ ተሰራረዝቲ ሓይልታት ጠጠው ድብሉ፣ ቀለብ ድስእኑ። ሕጂ ግን ንኣብነት ብቐጥታ እንታይ ንብል ኣለና? ብተግባራዊ ዘራርባ ደገፍቲ ህግደፍ ሕጂ ናብ ህዝቦም ይወግኑ፣ ናብ ህዝቦም ይምፅኡ። ካብ ኤውሮጳ ዝመፀ ሕጂ ሓደ ፅሑፍ ነይሩ። ደገፍቲ ህግደፍ ናይ ኤውሮጳ ይቕሬታ ንህዝቢ ኤርትራ ሓቲቶም። ኩሎም ድዮም? ፍርቆም ድዮም? እ? ናይ ሓቂ ድዩ? ናይ ሓቂ ከምዚ ኣዋጃት ሕጂ ወፂኡ ኣሎ፣ ናብ ሰሜን ኣሜሪካ መፂኡ ኣሎ። ኣብ ውሽጢ፣ ናይ ሓፋሽ ውድብ ዝበሃል እውን ናይ ቅንዕና፣ ናይ ንሃገርና፣ ሃገርና ሕሸን ናብዝታት ዝመፁ ኣለዉ። እሞ ሕጂ እንታይ ማለት እዩ? ከም ባህሊ እቲ ናይ ኩናት ናይ ሕድሕድ ባህሊ ንወግዶ። ናይ ኩናት ሕድሕድ ባህሊ ካብ ኣነፃፃግ ነንሕድሕድና እዩ ዝመፅእ። ግርም። መግቢ ኣሎ። እወ። ኣብዚ ኣሎ፣ ኣብ ቶሮንቶ ኣሎ፣ ብኦታዋ ኣሎ፣ ባኻ ኣሎ። ኣብ ዝኾነ ቦታታት ኤርትራውያን ዘለዎ። ሕጂ ናይ ኣነፃፃግ ባህሊ ገዲፍና ናይ ምቅባል፣ ናይ ምቅብባል ባህሊ፣ ናይ ምትእማን ባህሊ ከነጥሪ ከለና ጥራሕ እዩ ጠጠው ዝብል እሞ ኣብቲ ሓፈሻዊ ፖለቲካዊ ባህልና ኣብኡ እዩ ዘሎ እቲ ሽግር። ነቲ ሓፈሻዊ ፖለቲካዊ ባህልና ከዓኒ እቲ ነፃ ሕብረተሰብ ንብሎ ዘለና ይምልሶ ኣሎ ንዕኡ። ግርም፣ ኪዳነ፣ ናይ ሎሚ መደብና ኣብዚ ክንፍጽሞ ኢና። ኣርእስትታትና ሰፋሕቲ እዮም። ኣብ ዝቕጽል ክሳዕ እንራኸብ ናይ ሎሚ መደብና ኣብዚ ይፍጸም። ስለ ዝተኸታተልኩምና፣ ኣመስግን። ኣብ ቀጻሊ መደብና ክሳዕ እንራኸብ ደሓን ቀንዩ። ዝኽሪ ነቶም ከቢድ ዝለዓለ ደረጃ መስዋእትነት ዝኸፈሉላ ሰማእታት።